ኣይስማዕን እዩ ዘሎ። ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ። ኦ መፍቀር ሰብ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ንምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ዝገበሮ ምሕረትን ይቕረታን ምሳኻ ማዕረ መሕወሚ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጣየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካበያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሓ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። 30ና ንገብር። ሚት። ራይ፣ መዝሙር 130 ኣቦ ቀሺ ወልደትንሳኤ፣ 131 ኣቦይ መርጌታ፣ 132 ዲያቆን ብርሃነ፣ 133 ዶክተር ጽጋቡ፣ 134 ህይወት፣ 137 ትርሓስ፣ 138 ኣበባ፣ 141 ቀስ ኢልና ንደግሞ እዩ ዝህበኩም ዘለኹ መዝሙራት። 141 ማማ ጽጌረዳ፣ 142 ኤልሳቤጥ፣ 146 ኣይነ ኣለም፣ 147 ፍረወይኒ ኣማኑኤል፣ 148 ኣማህዳት። ወንጌል ኣቦ ቀሺ ወልደትንሳኤ። ወንጌል ሉቃስ ምዕራፍ 3 ካብ ቁጽሪ 25 ክሳብ 32። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ንጽህና ኣስራኤል ዝጽበ ነበረ፣ መንፈስ ቅዱስ ድማ ነበሮ። ነቲ እግዚኣብሔር ዘይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። መንፈስ ከኣ ናብ ቤተ መቕደስ ምስ ኣተዉ፣ ኣሜን። ክፍልታት ጸሎት ኣቦይ መርጌታ። ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ንኣብ ወልድ መንፈስ ቅዱስ ምስጋና ይኹን። ኣሜን። ኣሜን። መዋእል ሰብ ዘይውዳእ ዲያቆን ብርሃነ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኪ፣ ኣብቲ ሸለልተናን ከዳዕን ስጋኺ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ። በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ይእዜን ወዘልፈኒ ለዓለመ ዓለም ኣሜን። ኣሜን። ኤልሳ፣ ኦ ንጽህቲ ድንግል። ሶሪ፣ ኣብ ስክሪን ሼር ኣይገበርናዮን ዘለና። መጽሓፍቲ ዘለኩም ዝተዳለኹም ኢድኩም ዊጥ ተቢልኩም ጽቡቕ ጌርና ክንርእየኩም ንኽእል ኢና። ስክሪን ክሳብ ሼር ዝገብረና። ጽጌረዳ ተቐሪበላ። ሕራይ። ማማ ጽጌረዳ፣ ኦ ንጽህቲ ድንግል። ስማዕ ኣለኹ ዶ? እዋ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉት ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ። ኣሜን፣ ሃሌሉያ። ዶክተር፣ ንላዕሊ ግበረልና፣ እቲ መዝሙራት ኩሉ ንላዕላ። ሕራይ፣ ቀጽል፣ ቀጽል፣ ቀጽል። ሕራይ፣ ጽቡቕ። ኣብኣ ጠጠው በል። ኦኬ። ባዕልኻ በል ኣንብበልና። ኦ ጎይታ በዛ ለይቲ እዚኣ። ኦ ጎይታ፣ በዛ ለይቲ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ካባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይንበር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ካባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብቶም ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ኤልሳ፣ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቅለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ምዉታትን ክፈርድ ከም ሓድሽ ክመጽእ እዩ። ኦ ጐይታ መሃረና። ምስጋና ንኣብን ንወልድን ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ኣሜን። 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 ኣባ ቀሺ። ኦ ስሉስ ቅዱስ መሃረና፣ ኦ ስሉስ ቅዱስ መሃረና፣ ኦ ስሉስ ቅዱስ መሃረና። ኦ ጐይታ ሓጢኣትና ሕደገልና፣ ሕደገልና፣ ኦ ጐይታ በደልና ይቅር በለና፣ ኦ ጐይታ በደልና ይቅር በለና። ኦ ጐይታ ንሕሙማን ብኻ ፍርሓዮም እሞ ፈውሶም። ኦ ጐይታ ነቶም ዝሞቱ ኣቦታትና ብጽሓዮም እሞ ምእንትቶም ቅዱስ ስምካ፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ነፍሶም መሓር። ኦ ካብ ሓጢኣት ዝኾንካ ጐይታ ርድኣና፣ ርድኣና፣ ምድሓንና ከኣ ተቐበለና። ክብሪ ምስጋናን ፍጹም መዓርግን ቅድስናን ንዓኻ ይግብኣና። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣብ ሰማያት ትነብር ኣቦና፣ ስምካ ይቀደስ። ንሕና ንበደልና በደልና ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ እግዚኣብሔር ጌታ ሰራዊት ሰላም። ተጸጋ እግዚኣብሔር ምሳኺ እዩ፣ ብፅዕቲ ደስ ይበልኪ። ሓጢኣትና ክሓድገልና ናብ ፍቕሪ ወድኺ ምሕረት ለምነልና። ኣሜን። ምስጋና ንቅድስት ድንግል ማርያም። ኪዳነ። ሕራይ። ኦ ቅድስቲ ምልእተ ጸጋ፣ ኩል ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ እምንቲ ወላዲት ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርልና። ኣሜን። ኣሜን። ትርሓስ መእተዊ ጸሎት ሃይማኖት። ዓይነይቲ ትርሓስ እያ ዲያቆን። ትርሓስ ብርሃነ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላክ፣ መድሓን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣት ሕድገት፣ ብሓደ ዝመለኮቱ ቅዱስ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ትርሓስ ካልኣይቲ ጸሎተ ሃይማኖት። መን ዲያቆን? እዛ ጋላክሲ ዘላ ድያ? እወ፣ እታ ጸሎት ሃይማኖት ብትሕቲኣ፣ ብትሕቲ ደንበበታ ትርሓስ። እሺ፣ ጸሎት ጽናሕ። መጽሓፍ ክሕዝ ተብለን ቁሩብ ኣብዚ ደቂቑን። ሕራይ፣ ብድሕሪኣ ደላ ተዳለወላ እሞ እዚኣ ታቴስ ክተንብበልና እያ። ሕራይ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህዶን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያውያንን ምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኣሜን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ድምፂ የለን ዲያቆን ሮቤል። ያ ሓቂ ክትርሓስ ኢና ኣይንሰምዖን ኢና ዘለና። የለን። ሚት ኮይኑ ጸኒሑ፣ ሶሪ። ሕራይ፣ ቅዱስ ቅዱስ ክተንብበልና እያ ትርሓስ። ኦኬ። በስመ አብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳኻ ኩን፣ ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድሌትናን ዘይድሌትና ዝገበርናዮ፣ እቲ ብፍላጥን ዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣት፣ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቕረ በለና። ኦ ጌታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። ብቑዓት ግበረና። ከምዚ ኢልና ብምስጋና ክንጽሊ። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ በደልና ዝሓደግና በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ካብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዮም። እመቤታችን ቅድስት ቅዱስ ገብርኤል ሰላምታ ሰላም እልሻለሁ። ብሓሳብሽ ኣደ እግዚኣብሔር ጎይታ ሰራዊት ሰላም ምስጋና ይግባኣካ ሕጅን ዘለኣለምን ዓለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ኣብ ሰማይና ምድርን በዓል መንፈስ ቅዱስ ዝኾነ ሰናይ ተመላእክት እቶም ኣነ ተቐዳማይ ሓጢኣተኛታት ህይወት ስምካ ይቀደስ። ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ዝበደሉና በደል ከም ዝሓደግና ኣበሳና መንግስትን ሓይልን ክብርን ንዘለኣለም። ዘለኣለም ዓለም ናትካ እዮም። ክብሪ ምስጋና። ሚት ግበረኒ ዶክተር። ሚት። በስመ አብ ወወልድ ወመንፈስ ቅዱስ። ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ቦታ ብቅዱስ ቃሉ ክንራኸብ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይፍጠረሎም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ንዓና ኸኣ ንሰምዖ ቃል 30ን 60ን 100 ሰናይ ፍረ ፈርዩ ንበረኸት፣ ንጽድቂ፣ ንህይወት፣ ንተስፋ ክኾነና ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ፣ ኣብ ዝሓለፈ ግዜና ከም ፍቓድ እግዚኣብሔር ኣብ ዘተ ኣብ ዝብል ኣርእስቲ ኢና ነይርና። እዚ ዘተ ዝብል ኣርእስቲ ራብዓይ ኣርእስቲ ናይቲ ሒዝናዮ ዘለና፣ መፍትሕ ህይወት፣ መፍትሕ ክርስትና ህይወት ኣብ ዝብል ኣርእስቲ ራብዓይ እዩ። ኣብዚ ጎዳኢ ዘተ ዝብል፣ ኣብዚ ዘተ ዝብል፣ ምንጪ ዘተ፣ ምልላይ ዘተ፣ እቲ ዘተ ከመይ ጌርና ንሰምዖ፣ ምስ መን ንዝቲ፣ ብኸመይ ንዝቲ ዝብል ኣብቲ ጠቓሚ ዘተ ዝብል ርኢና ነይርና። እቲ ካልኣይ ከኣ እቲ ጎዳኢ ዘተ፣ ምንጪ ናይ ጎዳኢ ዘተ መን እዩ? ብኸመይ ንለልዮ? ንጎዳኢ ዘተ ብኸመይ ናብ ጠቓሚ ዘተ ንቕይሮ? ክንቅይሮ እንተዘይክኢልና ብኸመይ ንእለየሉ? ነቶም ዘይፈለጡ ብኸመይ ነለብሞም? ኣብ ዝብል ኣርእስቲ ብዝሓለፈ ግዜ ኣብ ግዜና ርኢና ነይርና። ሎሚ ኸኣ በቲ ናይ መወዳእታ ጀሚርና ከም ፍቓድ እግዚኣብሔር ምስታፍ ዝብል ኣርእስቲ ኢና ክንርኢ። ኣብቲ መወዳእታ ዝረኣናዮ፣ ከም ሎም ዓርቢ ማለት እዩ፣ ጎዳኢ ዘተ ዝብል ምስ ዘይዕረ ካብኡ ምርሓቕ። ስለዚ ከመይ ጌርና ኢና ንርሕቕ? ብቓል እግዚኣብሔር መሰረት ርኢናዮ ነይርና ኣብ ዝሓለፈ ግዜና። ከመይ ገይሩ ክርሕቕ ከም ዘለዎ ንጢሞቴዎስ ሃዋርያ ጳውሎስ ከም ዝመኸሮ፣ ንኢያሱ ሰብ ገባኦን ከመይ ገይሮም ከም ዘታለልዎ፣ ደሊላ ንሳምሶን ከመይ ገይራ ከም ዘታለለቶ፣ ብሓፈሻ ካብ ብሉይ ኪዳን ኣምጺኡ ሃዋርያ ቅዱስ ጳውሎስ፣ ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር ኣብ ዝብል ኣርእስቲ ኢና በጺሕና ነይርና። ነዚ ዝምልከት ኣርእስቲ፣ ሕቶ፣ ርእይቶ፣ ተወሳኺ ሓሳባት ክህልወና ይኽእል እዩ። ኣብቲ ናይ ጉባኤ መደብ ከነቕርቦ ንኽእል ኢና። ከም ፍቓድ እግዚኣብሔር፣ መወዳእታ ናይታ ሒዝናያ ዘለና ኣርእስቲ፣ መወዳእታ ኣርእስቲ ሓሙሻይን መወዳእታን እያ። ምስታፍ ዝብል ኣርእስቲ ኢና ክንርኢ ማለት። ኣብዚ ኣርእስቲ እዚ ዘሎ ንኡሳን ኣርእስቲ ብሓባር ክንሪኦ ኢና። እቲ ጉባኤ ናይ ኩላህና ስለ ዝኾነ፣ ብዙሓት ሰብ ሞያ ከኣ ትከታተልዎ ስለ ዘለኽን፣ እዚ ንኡስ ኣርእስቲ እዚ ተሪፉ ኣሎ፣ ኣብዚ ርእስቲ እዚ እንተኣተወ ጽቡቕ እዩ ንብሎ። እዚ ርእስቲ እዚ ብዙሕ ምስዚ ሒዝናዮ ዘለና ኣርእስቲ፣ እዚ ንኡስ ኣርእስቲ ኣይከይድን ንብሎ እንተለውን፣ ከነትርፎ ኣብ ኢድና፣ ኣብ ኢድኩም ስለ ዝኾነ፣ ሓበሬታኹም፣ ምኽርኹም ክትልግሱ። ምኽንያቱ እታ ኣርእስቲ እውን ምስታፍ ስለ ትብል፣ ኩላህና ክንሳተፍን ከነሳትፍን ስለ ዘለና፣ ኩላህና ክንተሓባበር ብስም ቅድስት ቤተ ክርስቲያን ንምሕጸን። ኣርእስትና ምስታፍ ዝብል እዩ። እቲ ቀዳማይ ንኡስ ኣርእስቲ ኸኣ ምስታፍ ማለት እንታይ ማለት እዩ? ብትኽክል ብቓል እግዚኣብሔር ኣብ ብዙሕ ንሳተፍን ነሳትፍን ንኸውን ንኽእል ኢና። ብቓል እግዚኣብሔር መሰረት ግን ምስታፍ ማለት እንታይ ማለት እዩ? ካልኣይ፣ ተሳትፎ እግዚኣብሔር ኣብ ህይወት ሰብ። እግዚኣብሔር ብኸመይ ኣብ ህይወትና ዝሳተፍ? ከም ኣምላኽነቱ ዘይኮነስ ከም ትስብእቱ፣ እግዚኣብሔር ብኸመይ ኣብ ህይወትና ይሳተፍ? ሳልሳይ፣ መንፈሳውን ማሕበራውን ተሳትፎ ኣብ ዕዮ ኣምላኽ። መንፈሳውን ማሕበራውን ተሳትፎ ኣብ ዕዮ ኣምላኽ። ራብዓይ፣ ንሕናኸ ብመንጽር ቃል ኣምላኽ ብኸመይ ንሳተፍ? ሓሙሻይ፣ ክሳተፉ እናደለዩ ክሳተፉ ንዘይከኣሉ ብኸመይ ነሳትፎም? ሻዱሻይ፣ ነቶም ዘይሳተፉን ምስታፍ ዘይምልከቶም ዝመስሎምን ብኸመይ ነሳትፎም? ዝግብኣና ተሳትፎ ብምግባር ንረኽቦ ረብሓ፣ ዝግብኣና ተሳትፎ ብዘይምግባርና ዝመጽእ ሳዕቤን፣ ኣብነታውያን ተሳተፍቲ ኣብ ዕዮ ኣምላኽ፣ ኣብ ተሳትፎ ዕዮ ኣምላኽ ተጸዊዖም ንድሕሪት ካብ ዝተመልሱ፣ መንፈሳዊ ተሳትፎ ጻውዒት ኣምላኽ ድዩ? መጨረሻ 11 ኸኣ መደምደምታ ናይቲ ኣርእስቲ። እዚ ክንርኢ ኢና ከም ፍቓድ እግዚኣብሔር። ንሕና እንተለና ኣምላኽ ከኣ እንተፈቐዶ፣ ልዕሊ ኩሉ እቲ ዝጸናሕናዮ ኣርእስቲ ግን ኣርእስትና እንታይ እዩ ዝብል ዘሎ? ምስታፍ እዩ ዝብል ማለት እዩ። ስለዚ ከም ጥቕሲ፣ ከም ቃል፣ ከም ኣርእስቲ ሓሊፍናዮ ክንሓልፍ፣ ኣንቢብናዮ ክንሓልፍ ዘይኮነስ፣ ነፍሲ ወከፍና ልዕሊ ካልኦት ኣርእስትታት ኣብዚ ምስታፍ ዝብል ኣርእስቲ ክንሳተፍን ከነሳትፍን ፍቓድ እግዚኣብሔር እዩ እሞ፣ እዚ ክንገብር እግዚኣብሔር ጸግኡ የብዝሓልና። ክደግመን እየ እተን ርኡሳት ኣርእስቲ፣ ምኽንያቱ ንምንታይ እየ ዝደግመን ዘለኹ ኸኣ፣ ኣብዚ ርእስቲ እዚ ክተርፍ የብሉን፣ ክውሰኽ ኣለዎ ንብሎ እግዚኣብሔር ዘብርሃልኩም ክንውስኸሉ ንኽእል ኢና። እዚ ርእስቲ እዚ፣ እዚ ንኡስ ኣርእስቲ እዚ ምስዚ ምስታፍ ዝብል ኣርእስቲ እንተጸንሐ ወይ እንተተረፈ ዝብል ሓሳብ ከኣ ብዝኾነ መገዲ ይከታተልኹም ኣለዉ ኩሎም። ስለዚ በቲ ጎግል ክላስሩም ይኹን ብኻልእ መዳያት ብኹሉ ሓበሬታ ክትህቡ፣ ክንሳተፍ፣ ክትሳተፉ ፍቓድ እግዚኣብሔር እዩ እሞ፣ ብሓቂ ክንሳተፍ እግዚኣብሔር ይደግፈና። ቀዳማይ ንኡስ ኣርእስቲ፣ ምስታፍ ማለት እንታይ ማለት እዩ? ካልኣይ፣ ተሳትፎ እግዚኣብሔር ኣብ ህይወት ወዲ ሰብ። ሳልሳይ፣ መንፈሳውን ማሕበራውን ተሳትፎ ኣብ ዕዮ ኣምላኽ። ራብዓይ፣ ንሕናኸ ብመንጽር ቃል ኣምላኽ ብኸመይ ንሳተፍ? ብዝመሰለና፣ ብዝለመድናዮ፣ ብዝጸናሕናዮ ዘይኮነስ፣ ብመንጽር ቃል ኣምላኽ ብኸመይ ንሳተፍ? ክሳተፉ እናደለዩ ክሳተፉ ንዘይከኣሉ፣ ብዝተፈላለየ ምኽንያት፣ ብዘለዎም ጸጋ፣ ብዘለዎም ራእይ፣ ብዘለዎም ተበግሶ ትግሃት፣ ክሳተፉ እናደለዩ፣ ዝተፈላለየ ማሕንቆታት ዓንቂጽዎም ክሳተፉ ንዘይከኣሉ ብኸመይ ነሳትፎም? ሻዱሻይ፣ ነቶም ዘይሳተፉን ምስታፍ ዘይምልከቶም ዝመስሎም ብኸመይ ነሳትፎም? መጀመርያ ክሳተፉ ከም ዝግብኦም ኢና ክነፍልጦም፣ ደሓር ከኣ ብኸመይ እቲ ዕድል ንፈጥረሎም እዩ። ዝግብኣና ተሳትፎ ብምግባር ንረኽቦ ረብሓ። ኩሉ ግዜ ሰብ ክዓዪ፣ ክነቅሕ፣ ክተግህ እንተ ደኣ ኮይኑ፣ ገለ ነገር ዝሪኦ፣ ኣብ ራእዩ ብዕላምኡ ገለ ነገር ዝረኽቦ ረብሓ ክህሉ ኣለዎ። ንሱ እንድሕር ዝረኣዮ ኮይኑ እዩ ከኣ ክዓዪ ወይ ክሳተፍ ዝኽእል እሞ፣ ዝግብኣና ተሳትፎ ብምግባር ንረኽቦ ረብሓ፣ ዝግብኣና ተሳትፎ ብዘይምግባርና ዝመጽእ ሳዕቤን። ኣብነታውያን ተሳተፍቲ ኣብ ዕዮ ኣምላኽ፣ ኣብ ተሳትፎ ዕዮ ኣምላኽ ተጸዊዖም ንድሕሪት ካብ ዝተመልሱ፣ ካብ ዝሰውረና እግዚኣብሔር። መንፈሳዊ ተሳትፎ ጻዋዒት ኣምላኽ ድዩ? ሕቶ ንዓና እዩ ማለት እዩ። መንፈሳዊ ተሳትፎ ጻዋዒት ኣምላኽ ድዩ? ጻውዒት ኣምላኽ እዩ ንብል ተኾይንና ብኸመይ መረዳእታ ክነቕርብ ናህና እዩ እቲ ዕዮ ማለት እዩ። መንፈሳዊ ተሳትፎ ጻዋዒት ኣምላኽ ኣይኮነን ንብል ተኾይንና፣ ከምኡ ዝብል እምነት ተሊና ኸኣ መረዳእታ ካብ ቃል እግዚኣብሔር ከነቕርብ ንዓና እያ፣ ብፍላይ ነታ 10ይቲ ማለት እዩ። ኣብ መወዳእታ 11 ኸኣ መደምደምታ ማለት። ስለዚ እታ ቀዳመይቲ ንሪኣ፣ ምስታፍ ማለት እንታይ ማለት? ኣብ ብዙሕ ግዜ ኣብ ሓዘን ይኹን ኣብ ሓዘን፣ እንዳ ፈተውትና ኹን እንዳ መሳርሕትና፣ እንዳ ቤተሰብና ብዝተፈላለየ መገዲ ተሳቲፍና ክንከውን ንኽእል ኢና እዩ። ስለዚ ኣብ ቃል እግዚኣብሔር መሰረት ግን ምስታፍ ማለት እንታይ ማለት እዩ? ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ናይቲ ንሳተፈሉ ዘለና ቀንዲ ዕላማ እዩ ማለት እዩ። ገይርለይ ስለ ዝነበረ ክገብረሉ፣ የሕሊፋትለይ ስለ ዝነበረት ከሕልፈላ፣ ጽባሕ ምእንቲ ከተሕልፈለይ ክትሕጎሰለይ ክገብረሉ፣ እዚ ኣይኮነን እቲ ተሳትፎ ዝድለ ዘሎ። እሱ ኣብቲ ማሕበራዊ ተሳትፎ ዝብል ክጠናቐቕ እዩ። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም። ስለዚ ኩሉ እቲ ተሳትፎና ዝሓይሽን ዝነብርን ማለት ብሉጽነትን ዘይጠፍእ ዘለኣለማዊ ማለት እዩ። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ሃዋርያ ቅዱስ ጳውሎስ ንሰብ ዕብራውያን ኣብ ዝጸሓፎ መልእኽቱ ምዕራፍ 10 34 35 ኣስዒቡ ኣብዚ ምዕራፍ እዚ ፍቕሪ ሕውነት ትጽናዕ ምስ በለ፣ ገሊኦም ከይፈለጡ ብእኡ ንመላእኽቲ ከም ኣጋይሽ ተቐቢሎም እዮም እሞ፣ ምቕባል ኣጋይሽ ኣይትረስዑ። ንእሱራት ከምኩም መከራ ይጸግቡ ንዘለዉ ኸኣ ንስኻትኩም እውን ኣብቲ ስጋ ከም ዘለኹም ኮይንኩም ሰክርዎም። ስለዚ ካብቲ ብዙሕ ናይ ቃል እግዚኣብሔር ብኸመይ ክንሳተፍ ከም ዘለና እታ ቀዳመይቲ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ኣረጋግጹ ወይ ኣረጋጊጽኩም እዩ። ኣብዚ እንተተሳቲፈ፣ ብሞያ እንተተሳቲፈ፣ ብግዜ እንተተሳቲፈ፣ ብዓቕመይ እንተተሳቲፈ፣ ኣብቲ ንዘለኣለም ዝነብር እሞ ኸኣ ብሉጽ ዝኾነ ርስቲ ክህልወኒ እዩ፣ መዝገብ ክህልወኒ። ነዚ ኣብ ኩሉ ተሳትፎና ክንሳተፍ ከለና እዛ ራእይ እዚኣ ክትህሉ እዩ። እዚ ራእይ እዚ እንተ ደኣ ዘየልዩ፣ እቲ ንሳተፈሉ ጉያ ወይ እቲ ዝደለናዮ ምስ ረኸብናዮ ወይ እቲ ዝደለናዮ ምስ ሰኣንናዮ ከቋርጽ እዩ ማለት እዩ። ዕላማ ተሳትፎና እዚ እንተኾይኑ ግን ዝሓይሽን ዝነብር ገንዘብ ኣብ ሰማይ ከም ዘለኩም ፈሊጥኩም እዩ። ምኽንያቱ ጽቡቕን ምሉእን ውህበት ካብ ላዕሊ እዩ ኢሉ ሃዋርያ ያዕቆብ። ጽቡቕን ምሉእን ውህበት ካብ ላዕሊ እዩ። ካብቲ ለውጢ ወይ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝመጻና እዩ። ስለዚ ኣብቲ ማሕበራዊ ናብራ ሓዘን ስለ ዘጋጠመ ኣብ ቀብሪ ውዒልና መጺና፣ እንዳ ሓዘን ከድና፣ እንዳ ሓዘን የዕሊልና መጺና። እዚ ተሳትፎ እዩ። ብቓል እግዚኣብሔር መሰረት ግን ቅድሚኡ ዝስራዕ ተሳትፎ ኣሎ ማለት እዩ። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም። እዚኣ ብንጹር ኣብ ኩሉ ተሳትፎና እዚኣ ብንጹር እንተተራእያትና ድኻም የለን፣ ምስልቻው የለን፣ ንሰባት ምጥማት የለን፣ ምትህልላኽ የለን። ንጹር ራእይ ሒዝና ኣለና ማለት እዩ። ሽዑ እቲ ዕዮ ይመጽእ፣ ምስቶም እሱራት እንተኾነ መከራ ጸገብኩም። ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። ብምጉርምራም ዘይኮነስ፣ እዚ ሓላፊ ንብረት እንተ ደኣ ተወሲዱ፣ ኣምላኽ ዘይሓልፍ መዝገብ፣ ዘይሓልፍ ንብረት ክትከኣለይ እዩ ኢልካ፣ ነቲ ኣብ ልዕሌኻ ዝወረደ ብሓጎስ ምቕባል ማለት እዩ። ምስቶም እሱራት እንተኾነ መከራ ጸገብኩም። ልክዕ ኣብቲ እሱር እንታይ ይስምዖ? እሱር እንታይ የጋጥሞ? ሰይቲ እሱር እንታይ የጋጥማ? ደቂ እሱር እንታይ የጋጥሞም? ኣደ እስርቲ እንታይ ይስምዓ? ነዚ ኩሉ ልክዕ ኣብቲ ንሳቶም ዘለዎ ህይወት ኣቲኻ ምስትንታን፣ ኣቲኻ ምስታፍ ማለት እዩ። ስለዚ እንታይ ኢሉ ሃዋርያ ቅዱስ ጳውሎስ? ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ እዩ። ስለዚ ሓደ ካብቲ ዝዓበየ ጸጋ ኣብ ቅድሚ እግዚኣብሔር መጎስ ንረኽበሉ፣ ሰይጣን ከኣ ብዝተፈላለየ መገዲ ካባና ክምንዝዖ ዝደሊ ዓብዪ ጸጋ እዩ። ስለዚ ሃዋርያ ደጊሙ ፍቕሪ ሕውነት ትጽናዕ እዩ። ምኽንያቱ እቲ ፍቕሪ ካብ ገዛ ካብ ውሽጢ ክመጽእ ስለ ዘለዎ ፍቕሪ ሕውነት ትጽናዕ ኢሉ። ስለዚ ኣብነታውያን ተሳተፍቲ ምጽኡ ማለት እዩ። ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም እዮም። ካብ ፍቕሪ እንግዳ፣ ካብ ፍቕሪ ግሽነት ኣጋይሽ ተተቐቢልና ኣምላኽ ዓስብና ክህበና እዩ ካብ ዝብል ንዝፈልጥዎን ንዘይፈልጥዎን ብምቕባሎም፣ ገሊኦም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ ምቕባል ኣጋይሽ ኣይትረስዑ። ስለዚ እቲ ጋሻ ዓልየቱ፣ ጠባዩ፣ ባህርዩ ብዘየገድስ ነቲ ጋሻ ምቕባል ማለት ንኣምላኽ ምቕባል እዩ። ምኽንያቱ ገይሸ ተቐቢልኩምኒ ዝብል መለኮታዊ ትእዛዝ፣ መለኮታዊ ተስፋ ስለ ዝኾነ እዩ። ንእሱራት ከም መኣስርቶም ኬንኩም መከራ ይጸግቡ ንዘለዉ ንስኻትኩም እውን ኣብቲ ስጋ ከም ዘለኹም ኬንኩም ዘክርዎም። ስለዚ ገለ ኣብነት ክህበና፣ ንሓደ ዝተጸገመ ሰብ፣ ንሓደ ዝሓዘነት ሓብቲ ወይ ኣደ ኣይትሕዘኒ ስለ ዝበልናያ ጥራይ ክትጸናናዕ ኣይትኽእልን እያ። መጀመርያ እቲ ንዓኣ ዝስምዓ ዘሎ ሓዘን፣ እቲ ንዕኡ ዝስምዖ ዘሎ ሓዘን፣ ሓዘንና ምዃኑ ኣብ ውሽጥና ኣስተንቲንና ነዚ ጓሂ እዚ ክንገልጸሎም። እታ ቀዳመይቲ ቅድሚ ካልእ ዝኾነ ምግባር ማለት ጎይታና የሱስ ክርስቶስ ኣብ እንዳ ኣልኣዛር፣ ኣብ ብዙሓት፣ ኣብ እንዳ ሕሙማት ከይዱ ዘርእዮ ዝነበረ ባህሪ፣ እዚ ባህሪ እዚ እዩ። ንዓና ኸኣ እዚ ይምሂርና ኢሉ። ብዛዕባ ኣልኣዛር ከሕነቕንቕ ከሎስ፣ እቶም ኣብ ከባቢ ዝነበሩ ክሳብ ክንደይ ከም ዘፍቅሮም ረኣዩ እናበሉ በቲ ኣብ ገጹ ዝርእይዎ ዝነበሩ ምልክታት እቶም ህዝብታት ይድነቑ ከም ዝነበሩ እዩ ዝገልጽ ማለት እዩ። ስለዚ እታ ቀዳመይቲ ምስታፍ ማለት ነቲ ብሓዘን ዘሎ፣ ነቲ ብድኻም ዘሎ፣ ነቲ ብጸበባ ዘሎ፣ እዚ ኣብኡ በጺሕዎ ዘሎ ኣባይ በጺሑ እንዶ ዝኸውን፣ እዚ ኣባይ በጺሓ ዘላ ኣብኡ በጺሑ ዘሎ ኣባይ በጺሑ እንዶ ዝኸውን፣ እዚ ኣብ ቤተሰባ በጺሑ ዘሎ ኣብ ቤተሰበይ በጺሑ እንዶ ዝኸውን እናበልና ነስተንትኖ እሞ ብውሽጢ ኣብ ሓዘኖም፣ ኣብ ጓሂኦም፣ ኣብ ጸገሞም ክንሳተፍ ዝሕግዘና ዓቢ ኣርእስቲ እዩ። ስለዚ ምስታፍ ማለት ካብ ሓጺር ብነዊሕ ነዚ ይመስል። ስለ ቃላቱ እግዚኣብሔር ዝተመስገነ ይኹን። ኣብታ ካልኣይቲ ተሳትፎ እግዚኣብሔር ኣብ ህይወት ሰብ እዩ። እዚ ሰፊሕ ኣርእስቲ ካብ ብሉይ ኪዳን ክሳብ ራእይ ዮሃንስ፣ ካብ ራእይ ዮሃንስ ሓሊፉ እውን ክሳብ እቲ መወዳእታ ዘመናት ዝግለጽ እዩ። ኣብዚ ርእስትና ግን ከም ኣብነት ንእሽቶይ ጠቒስና ኢና ክንከይድ እዩ። ተሳትፎ እግዚኣብሔር ኣብ ህይወት ሰብ እዩ። እዚ ተሳትፎ እግዚኣብሔር ኣብ ህይወት ሰብ ንብሎ ዘለና በጀካ ኣብ ሰብ፣ ኣብ ዝኾነ ፍጡራት ዘይተገብረ፣ ድሕሪ ሕጂ እውን ዘይግበር እዩ ማለት እዩ። ስለዚ ኣብ ዘፍጥረት ምዕራፍ 1 ቁጽሪ 26 ብመልክዕና ከም ምስልና ሰብ ንግበር። ስለዚ መልክዕ እግዚኣብሔር፣ ምስሊ እግዚኣብሔር ደረትን ወሰንን የብሉን፣ ክግለጽ እውን ኣይከኣልን እዩ። በቲ ንዓና ዝርድኣና ግን ስላሴ ንሰብ ይመስሉ፣ ሰብ ንስላሴ ይመስል፣ ሰብ ንእግዚኣብሔር ይመስል። ስለዚ እዚ ዕድል እዚ ኣባና እግዚኣብሔር ኣብ ህይወትና ብኣምላኽነቱ ዘይኮነ በቲ ንዓና ዝርድኣና ንሕና ሰብ ጥራይ ብመልክዕ ኣምላኽ ብምስሊ ኣምላኽ ዝተፈጥረ ሰብ ጥራይ ምዃኑ ንሕና ጥራይ ምዃንና ብመልክዕ ምስልን ኣምላኽ እየ ተፈጢረ፣ ኣነ ክቡር ፍጥረት ኣምላኽ እየ ኢልና ነቲ ተሳትፎ እግዚኣብሔር ኣብ ህይወትና ዝገበሮ ኩሉ ግዜ ከነስተንትኖ እዩ። ብመልክዑ ሰብ ፈጠረ እዩ። ምስልን መልክዕን ዝብል ክልተ ኣርእስቲ ኣለዋ። ግዜ ኣብ መጽናዕቲ መጽሓፍ ቅዱስ ምስ ኣተና ብሰፊሕ ክግለጽ ተስፋ ንገብር። ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ። ንኻልኦት ብቓሉ እግዚኣብሔር በለ ኮነ ድማ ክብል ከሎ በጀካ ሰብ፣ በጀካ ንሕና ኣብ ኣፍንጭኡ ካብ ትንፋስ እግዚኣብሔር ኡፍ ዝተባህለሉ ፍጡር የለን። ስለዚ ኢሳያስ ኣብ ትንቢቱ ኣነ ግና ኣብ ቅድሚ ኣምላኽ ክቡር እየ እንዳበለ ነቲ ኣምላኽ ዝገበሮ ኣብ ህይወቱ ዝገበሮ እናስተንተነ ከነስተንትኖ ዝላበወና እዩ። ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እዩ። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋን ምለኽዋን። እዚ ንሰብ ጥራይ ዝተገብረሉ ንምድሪ ምልእዋን ምለኽዋን። ጥበበኛታት ስለ ዝኾንና፣ ክእለት ስለ ዘለና፣ ፍልጠት ስለ ዘማዕበልና፣ ከምዚ ጌርና ተቋጻጺርናዮ ክንብል ንኽእል ኢና። ከምኡ ጌርና ክንቋጻጸሮ ከም ዘይንኽእል ከኣ ዘበንና ኣጸቢቑ ይምህረና ኣሎ። ምኽንያቱ እቲ ኩሉ ፍልጠትሲ ነዛ ሓደ ሓሰኻ ንዓለም ዘጨንቕ ዘሎ ቫይረስ እውን ክሳብ ክንደይ ይሽገር ከም ዘሎ ዘበንና ይነግረና ኣሎ ማለት እዩ። ንምድሪ ኸኣ ምልእዋን ምለኽዋን፣ ንዓሳ ባሕርን ነዕዋፍ ሰማይን፣ ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ በሎም። ስለዚ ንእግዚኣብሔር ወኪሉ ንምድሪ ክመልካ፣ ንምድሪ ክመልኣ፣ ከምኡውን ንዓሳ ባሕርን ነዕዋፍ ሰማይን ኣብ መሬት ንለመም ንዝብል ኣብ ኩሉ ዘሎ ነገር ማለት እዩ። ኣብ ውሽጢ ማይ፣ ኣብ ውሽጢ ባሕሪ ንዘሎ፣ ኣብ ልዕሊ ምድሪ ዘሎ፣ ኣብ ሰማይ ንዝነፍር ኣዕዋፍን ንኹሉ ክገዝእ ካብ እግዚኣብሔር ስልጣን ዝተዋህበ እዩ። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ እዩ። እግዚኣብሔር ንሰብ ክዓያን ክሕልዋን ኣብ ኤደን ገነት ኣቐመጦ እዩ። እንታይ ከም ዝሰምዮም ምእንቲ ክርኢ ኸኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውጽኣሉ ስሙ ንሱ ኮነ። ነዚ ኩሉ ፍጥረት ማለት እዩ። ብዓቕሚ ሰብ ክስራሕ ዘይከኣል ብጸጋ ግን እግዚኣብሔር ንሰብ እዚ ሂብዎ። እዚ ኩሉ ፍጥረት እንስሳ ኹን ኣራዊት ኹን ኣዕዋፍ በቲ ሰብ ዘውጻሉ ስም ብኡ ይጽዋዕ ኣሎ። ስለዚ እዚ ተሳትፎ እዚ ክሳብ ብሓጢኣት ምስ ወደቕና ኣብ ቤተልሔም ምእንታና መብልዕ ማል ተወሊዱ ኣብ መስቀል ክሳብ ዝጸሮት ኩሉ ትጾር ክሳብ ብትንሳኤኡ ዝሃበና ህይወት ንማንም ዘይተገብረሉ ንሰብ ተገብረሉ እዩ። ስለዚ ተሳትፎ ማለት እንታይ ማለት እዩ? ተሳትፎ እግዚኣብሔር ኣብ ህይወት ሰብ ዝብል ሎሚ ከም መእተዊ ነዚ ርኢና። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ፣ ጽን ኢልክን ስለ ዝሰማዕኽናኒ፣ ክትገብርዎ ጸሎት ኩሉ እግዚኣብሔር ይስማዕኹም። እቲ ኣርእስትና ናይ ተሳትፎ ኣርእስቲ ስለ ዝኾነ፣ ልዕሊ ካልእ ኣርእስታት ከኣ ኣብዚ ኣርእስቲ እዚ ክንሳተፍ ስለ ዘለና፣ ካብዚ ቀጺልና እቲ ግዜ ናይ ጉባኤ እዩ። በቲ እግዚኣብሔር ዝገለጸልና ክንሳተፍ ከኣ እግዚኣብሔር ቅዱስ ፍቓዱ ይኹነልና። ሕራይ ነቦና ኣቦይ መርጌታ ቃለ ሕይወት የስምዐልና። ኣለኹ ድያ ኣነ ክበላ ወፂአ? ኣለኹ፣ ኣለኹ፣ ኣለኹ። ኣለኻ ስለ ዘትሓትና እዩ። ሕራይ እሞ ናብ ሕቶታት ክንሰግር ኢና። ሕቶታት ተለና ንሕተት። ኣለና ዶ? ኣለና እወ። ኣለና። ኦኬ፣ እሞ እንታይ ደኣ ምስታፍ ዲኹም ፈሪሕኩም? ተሳተፉ እዮም ዝብሉና ዘለዉ። እሞ ኣነ ክሓትት ዲያቆን፣ ግን ንስ ካልእ ሰብ ዕድል ክህብ ኢለ እየ። ሕራይ እሞ ካልእ ሰብ ከይተወሰደ ከሎ ዕድል ተዋሂብኩም ኣለኹም። ኣነ ሕቶ ኣለኒ። ሕራይ። እኔ ኣይረኣኽዋን ጸኒሐ። ኦኬ። ኣብዛ ኣበባ። ክሳተፉ እናደለዩ ክሳተፉ ንዘይክእሉ ክሳተፉ ንምግባር። እዚ ቁሩብ ደጊያ እሞ ንእሽተይ ኣብርህ ኣብሉልና። ከመይ ዓይነት እቲ ተሳትፎ እናደለዩ ከሎ ክሳተፉ ደይከኣሉ? ሕራይ፣ ኣዴና ንተሳትፎኽን ነመስግን። እተን ኣብዛ ኣርእስቲ ዘለዋ ንኡሳት ኣርእስቲ እየ ገሊፀየን ማለት እዩ። ስለዚ ኣብ ቁፅሪ ንኡስ ኣርእስቲ 5 ክሳተፉ እናደለዩ ክሳተፉ ንዘይከኣሉ ብኸመይ ነሳትፎም ትብል። ልክዕ ኣብኣ ምስ በጻሕና ክንገልጻ ትሓይሽ። ስለዚ ንሕና ቤተክርስትያን ነፍሲ ወከፍ ሰብ ብዓቕሙ ብጸግኡ ክሳተፍ ከም ዘለዎ ክትገብር እዩ። ዝያዳ ግን ምናልባት ከይተሓወሳና ምእንቲ ኣብተን ክልተ ምስታፍ ማለት እንታይ ማለት እዩ? ተሳትፎ እግዚኣብሔር ኣብ ህይወት ሰብ ኣብአን እንተሓቲትና እንዳብሰልናየን ክንከይድ፣ ምክንያቱ እሳ ኣይበጻሕናየን ኣለና። ኣብታ መጀመርታ ኣላትና። ቃለ ህይወት የስምዓልና። ይቕሬታ፣ ይቕሬታ ግን ከይተሓወሳና እየን። ኖ፣ ኖ፣ ጽበየ ደሓን። ኣነሲ ኣብታ መጀመርታ ኣላትኒ ቦና፣ ኣብታ ምስታፍ ማለት እንታይ ማለት እዩ? ንሳ ኣብኣ ክንሓትት ንኽእል ዲና ዋላ ይከኣል እዩ። ኣብ ክልቲአን እተን ንኡሳን ኣርእስቲ ሕጂ ዝሓለፍናየን ንኸማ ኢልና ኢና ከዓ እታ ግዜ ኣስፊሕናያ። ኦኬ። ኣብታ ምስታፍ ማለት እንታይ ማለት እዩ ሲ ኩሉ ገሊጽኩምልና እንዲኹም። ሕጂ ሲ ቅድሚ ናብ ስራሕ ኣብኣ ክተብርሁለይ ደልየ። ቅድሚ ናብ ስራሕ ምስታፍካ ሲ እቲ ናትካ እዚ እምነት ክጸንዕ ኣለዎ ዶ? ቅድም ነቲ ሽዑ ናይ ሓቂ ክስታይ ክትገብሮ ከመይ ኣብዚኣ? ቅድም ሲ እቲ እምነትካ ክተማዕብሎ ደለካ ቅድሚ ናብቲ ስራሕ ምስታፍካ? ከመይ እዚኣ ቁርብተይ ከተብርሁለይ ደልየ ኣለኹ። ብትኽክል ኣብታ መጀመርያ ጥቕሲ ተኣሽሙ ኮይና ዘላሲ ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም። ሕጂ እቲ ዕላማ ተሳትፎና ንምንታይ ዕላማ ኢና ንሳተፍ ዘለና? ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም። ስለዚ በዚኣ ምኽንያት እንድሕር ንሳተፍ ኣሊና፣ እቲ ንሕና ንሳተፎ ዘለና ተሳትፎ ዕዉት ኣይኹን፣ እቲ ንሕና ተሳትፎ ንገብረሉ ዘለና ሰብ ይተሓጎስ፣ ኣይቀበሎ ኣይቀበሎ፣ እቲ ንገብሮ ነገር ግን ኣብ መሰረት ተሰሪቱ ስለ ዘሎ፣ ልክዕ ከምታ እምነት ክህልወና ኣለዎ። ቅድም ተሳትፎ ንብሎ ዘለና ትኽክል ንሳ እያ፣ እቲ ሓሳብ ኣምጺኽያ ኣለኺ። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም። እዚ ሕጂ እቲ ራእይና እዩ ማለት እዩ። ክንሳተፍ እንተኾይንና ግን እቶም ሰባት በጺሖሞ ዘለዎ ኩነታት ንዑ እዩ መጀመርያ ክንላበሶ ዘለና ማለት እዩ። ይቕንዞ እንተልዩ፣ ትቕንዞ እንተልያሲ ኣይትቀንዘዊ ደሓን ጥራይ እኽልቲ ኣይኮነትን ማለት እዩ። ብሽግር ብሓዘን ዝሽገር ዘሎ ሰብሲ እንካ እዚ ገንዘብዚ ንገለ ሓገዝ ክኾነካ ኢልካ ምሃብ ጽቡቕ እኳ እንተኾነ ግን መጀመርያ ነቲ ሓዘኑ፣ መጀመርያ ነቲ ቃንዛኣ፣ ነቲ ቃንዛ ኣብ ውሽጥና ከነስተንትኖ፣ ኣብ ውሽጥና ክንላበሶ፣ ኣብ ውሽጥና ክንሳተፎ። እዚ ሕጂ እቲ ቀዳማይ እቲ ተሳትፎ ዝበሃል ከም ቃል እግዚኣብሔር ማለት እዩ። ቃለ ህይወት የስምዓልና። Thank you ኣቦና። መሊሰያ ክኸውን ተስፋ ገብር። እወ፣ ተመሊሻትለያ ግን ስቲል ብናተይ ተመኩሮ እየ ዝኸዳ ዘለኹ። እቲ ናይ ሃይማኖት ብደንቢ ከይፈለጥካ ኣይርድኣካን ኮይኑስ እቲ ኣብቲ ስራሕ ክትሳተፍ ከለኻ ናይ ሓቂ ናይ ልብኻ ንክትሳተፍ ከምዚ ሕጂ ክትገልጹልና ዝጸናሕኩም ክትሰርሕ ከለኻ ክትሳተፍ ከለኻ ሲ ንመን ከም ትሳተፍ ክትኣምን ክትፈልጥ ኣለካ። ሕጂ ንዑ ንክትፈልጥ እቲ ናትካ እምነት ዳሕራይ ምናልባት እታ ካልኣይተይ ንምንታይ እዚኣ ዘይሰርሐት ንምንታይ ንዓይ ኣይክብልን ኣይክእልን ማለት እዩ። እቲ ኣብ እምነት እንድሕር ሞር ኣብቲ ናትካ ፌት ከተበርትዖ ኣለካ ቅድሚ ናብ ምስ እንድዕ ከምኣ ክስታይ ግን ገሊጽኩምሉ ኢኹም በሪሃትለያ ቁሩብተይ ግን። ኣብቲ ናህና ቤት ሕብረተሰብ እየ ኣነ እሞ ከርዳእ ከብላ ደልየ ዘለኹ። እዚኣ ከተስርሓና ንትኽእል ሲ። ዋላ ኣቦታትና እውን ከማይ ኢሎም እዮም ገሊፆም ኣለዉ። እታ ኣቦታት ቤተክርስትያን ንብሎም እምነትሰ መሰረት ይእቲ ማለት እምነት ናይ ኩሉ ስነ ምግባር መሰረት እዩ። ስለዚ ኣብ እምነትኩም ከዓ ፍልጠት ወስኹ ተባሂልና። ስለዚ ብርድኢት ክንገብሮ ኣብ ክንዲ ብስምዒት ንገብሮ፣ ስምዒት እንተኮይኑ ከዓኒ ስምዒት ንነዊሕ ግዜ ክቕፅል ስለ ዘይክእል ብርድኢት ክኸውን ምእንቲ ብእምነት ብኣፍልጦ ብዕላማ ክኸውን፣ እሱ እዩ እቲ ተሳትፎ፣ ሓቀኛ ተሳትፎ ዝበሃል ማለት እዩ። Thank you ኣቦና። ቃል ህይወት ዘስማዕኹምና። ኣሜን። ኩላህና ቃል ህይወት የስማዓልና። ራይ እንድሕር ካብ ጉባኤ ሓሳብ ዘየልዩ ኣነ ክሓትት እየ ማለት እዩ፣ ዕድል ክወሃበኒ። መጀመርያ ግን ናይ ጉባኤ ስለ ዝበልናየ ንጉባኤ ዕድል ክንህብ። ካብ ንስኹም ትሓቱናስ ኣነ ክሓትት ከይቀደምኩምን። እሺ፣ ሕራይ። ሕራይ፣ እታ ቀዳመይቲ ኣርእስትና ዘላ ምስታፍ እንታይ ማለት እዩ ትብል ኣላ እሞ፣ ሕጂ ካብተን ክልተ ጥቕስታት ኣብኣ ዘለዋ፣ ካብ ምስታፍሲ እንታይ በረኸት ንረክብ የሪኣና ኣለዋ። ስለዚ ምስታፍ እንታይ ማለት እዩ ሲ ኣብተን ጥቕስታት ተመሊሰን ኣለዋ ድየን? ወይስ ከምዚ ህይወት ክትሓቶ ዝጸንሐት ሕቶታት እውን የምጻ እየን? እቲ ምስታፍሲ ኣነ ሕጂ እንታይ ክሓስብ ጸኒሐ፣ ምስጢር ኣብቲ ኩላ ግዜ ነቐድሶ ቅዳሴ ሲ ንኣክቶ ይደልወነ ከመ ንሳተፍ። በቃ ናብዚ ምስጢር እዚ ክንሳተፍ ዝገበረና ኣምላኽ ነመስግኖ እናበልና ኢና ምስ በላዕና ምስ ሰተና ንኣምላኽ ነመስግኖ ማለት እዩ። ምኽንያቱ ኣብቲ ቅዱስ ምስጢር እቲ ክንሳተፍ ስለ ዝገበረና። ስለዚ ሕጂ ምስታፍ እንታይ ማለት እዩ መንፈሳዊ ትርጉሙ ክንሪኦ ሲ፣ እቲ ዝዓበየ ትርጉም ናይ ምስታፍ ሲ ኣበይ እዩ ዘሎ ክንፈልጦ። ምኽንያቱ ሲ ጸብሒ ምስራሕ፣ ቤተክርስትያን መጺኻ ምጽራይ ብዙሕ ነገር ኣሎ። ግን እቲ ቀንዲ ምስታፍ ሲ ኣየን እዩ? እቲ ምስጢር ናይቲ ቤተክርስትያን ምስታፍ ክንብል ከለናስ ናበይ ከብጽሓና እዩ? ይስማዕ ኣሎ ድዩ? እወ፣ ይስማዕ ኣሎ። ሕጂ እቲ ኩሉ ንገብሮ ምስታፍሲ ኣበይ እዩ ከብጽሓና? ኣብቲ ብሉጽን ንዘለኣለም ዝነብር ሰማያዊ መዝገብ ህይወትና ንኸነውሕስ እዩ። ከማያ እታ መጀመርያ ኢላ ዘላ ማለት እዩ። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም። ስለዚ እቲ ተሳትፎና ልክዕ ከምቲ ዲያቆን ሮቤል ክብሎ ዝጸንሐ፣ ይደልወነ ከመ ንሳተፍ፣ ንዓና ቤት መቕደስ ኣምላኽ ኢኹም፣ ንስኻትኩም ማሕደር መንፈስ ቅዱስ ኢኹም። ገሊጽካ ዝውዳእ እውን ኣይኮነን ማለት እዩ። ከም ኣርእስቲ ትንክፍ ኣቢልናዮ ክንሓልፍ እዩ። ስለዚ ተሳትፎና ሲ ክሳብ ኣበይ ዝበጽሕ? ተሳትፎና ክሳብ ዘለኣለማዊ ህይወት፣ እቲ ኩሉ ዝተገብረልናስ ክሳብ ዘለኣለማዊ ህይወት የብጽሓና። ኣብ መልእኽቲ ዮሃንስ ቀዳማይ ምዕራፍ፣ ምዕራፍ 3 ቁጽሪ 1፣ ረኣዩ፣ ውሉድ ኣምላኽ ክንበሃል ውሉድ ኣምላኽ ክንበሃል፣ እቲ ኣቦ ብኸመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸኣ ዓለም ንዕኡ ኣይፈለጠቶን እሞ፣ ንዓና ኣይትፈልጠናን እያ። ውሉድ ኣምላኽ ክንበሃል፣ እቲ ኣቦ ብኸመይ ዝበለ ፍቕሪ፣ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ እቲ ዕላማ ተሳትፎ፣ ኩሉ እቲ ንገብሮ ተሳትፎ፣ ማሕበራዊ ይኹን መንፈሳዊ ተሳትፎ፣ ንዘለኣለማዊ ህይወት እዩ። ዝሓይሽን ዝነብርን ኣብ ሰማይ ገንዘብ ከም ዘለኩም። ስለዚ ኣብታ መወዳእታ ኢልዋ ዘሎ፣ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ነቲ ኩሉ ነገር ምስ ገለጸ እንታይ እዩ፣ ሰንከልከል ይብሉ ስለ ዝነበሩ፣ ከምቲ ሓብትና ህይወት ዝሓተተቶ፣ ኣብ ህይወቶም ብፍላይ ኣብ ምቕባል ጎይታ የሱስ ክርስቶስ፣ ኣብ ምቕባል ድሕነት ከም እብራውያን ተምሃሮ ሙሴ ኢና፣ ደቂ ኣብርሃም ኢና፣ ንሕና ደቂ እግዚኣብሔር ኢና እናበሉ ኣብቲ ድሕነት ሰንከልከል ይብሉ ስለ ዝነበሩ፣ ነቲ ሒዞሞ ዝጸንሑ፣ ኣብ ብሉይ ኪዳን ሒዞሞ ዝጸንሑ እምነት ንዕኡ ንጎይታ የሱስ ክርስቶስ ብምቕባል፣ ብምጥማቕ፣ ቅዱስ ስጋን ክቡር ደም ናይ ጎይታ ብምውሳድ ምእንቲ ከውሕስዎ፣ እንታይ ኢሉ ከቢድ መጠንቀቕታ ሂብዎም? ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ኣብ ዝሓለፈ ግዜና ቃል እግዚኣብሔር ስብከት፣ ትምህርቲ፣ ምኽሪ፣ ተስፋ፣ መጠንቀቕታ፣ ተግሳጽ፣ መቕጻዕቲ ኢልና ርኢናዮ ነይርና። ስለዚ እዚኣ እንታይ እያ? ካብታ ከበድቲ መጠንቀቕታ እያ ማለት እዩ። ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። እቲ ዝነበሮም ጸጋ ገሊጹ ኣሎ። ስለዚ እታ ምስታፍና ንዘለኣለምን ብሉጹን ዝኾነ ሰማያዊ መዝገብ፣ ሰማያዊ ህይወት እዩ። መሊሰያ ክኸውን ተስፋ ገብር። እታ ክስታይ ደግሙልና ድማ እቲኣ ጥቕሲ ቀዳማይ ዮሃንስ ምዕራፍ 3 ደልኩም ሓቀይ? ቀዳማይ ዮሃንስ ምዕራፍ 3 ቁጽሪ 1 ማለት እዩ። ኦኬ፣ ታንክ ዩ። ስለዚ ኣብ ቁጽሪ 2 እውን ምናልባት ተሳትፎ ግዜ ክንህብ እንዳፈራህኩ እየ ነቲ ግዜ። ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም ንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ፣ ንዕኡ ከም ንመስል ንፈልጥ ኣሎና። እቲ ብምስሊ ኣምላኽ ፈጠሮም ዝብል ትርጉም ኣብ ናይ ልደት ሓዲስ ኪዳን እንታይ ከም ዝመስል ክገልጽ ከሎ፣ ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ፣ ንዕኡ ከም ንመስል ንፈልጥ ኢና እዩ። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ ግዜና ንጠቐመሉ። ሕራይ ኣይረኣየንን ኣሎ ንዓይ። ናይ ፍቓድ ኣሎ። ሕራይ ኢድና ሓፍ ዘበልና ኣለና መስለኒ። ንዛረብ ንኽእል ኢና። ኣነ እየ ነይረ፣ ተመሊሳትለይ እያ እታ ሕቶ። ኢደይ ሓፍ ኣቢለ ነይረ፣ ተመሊሳትለይ እያ። ሕራይ፣ ጽቡቕ፣ ሕራይ። ሕራይ ሕቶ እንድሕር ዘይብልና ኮይኑ፣ ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም እዮም እሞ ኢሉ። ንመላእኽቲ ከም ኣጋይሽ ዝተቐበሉ በዓል መን እዮም? ኣበይ ከ ንረኽቦ? ከም ክፋል መጽናዕቲ መጽሓፍ ቅዱስና እዩ። ፍቓደኛታት ዝኾንኩም፣ ፍቓደኛታት ዝኾንክን ቅልጥፍ ኢልኩም ናብቲ ካልእ ኣርእስቲ ምእንቲ ክንከይድ። ከይፈለጡ ከም ኣጋይሽ ንመላእኽቲ ዝተቐበሉ በዓል መን እዮም? ኣበይ ከ ንረኽቦ? ይስማዕ ኣሎ ድዩ? እወ፣ ትስምዑ ኣለኹም ኣቦና። ኣብታ ምስታፍ ትብል ኣርእስቲ ምስታፍ እንተደንጒና ገለ ነገር ኣሎ ማለት እዩ። ኣብርሃም። ጽቡቕ። ኣቦና ኣብርሃም። ኣቦና ሎጥ። ኣቦና ሎጥ። ጽቡቕ። ኣበይ ኢና ንረኽቦ? ኣብ ኦሪት ዘፍጥረት። ኦሪት ዘፍጥረት ምዕራፍ ክንደይ? 10 እያ መስለኒ ናይ ሎጥ። እንድዒ ርግፀኛ ግን ኣይኮንኩን። ደሓን ጽቡቕ። ኣቦና ኣብርሃም ምዃኑ ኣምጺኽያ ኣለኺ፣ ኣብ ዘፍጥረት ምዃኑ ኣምጺኺ ኣለኺ። ጽቡቕ፣ ብዙሕ ብዙሕ ኣምጺኺ ኣለኺ። እግዚኣብሔር ይመስገን። ኣብርሃም ኣነ ኣይኮንኩን ኢለ፣ ኣነ ሎጥ ኢለ። ኦኬ፣ ደሓን ኩሎም ተቐቢሎም እዮም። ኩሎም ተቐቢሎም እዮም። ናይ ኩላህና ናይ ኩሉ መልሲ እታ ሎም ምሸት ትድለ ዘላ ልዕሊ ኩሉ ምስታፍ እያ ማለት እዩ። ልዕሊ ካልእ ግዜ። ስለዚ ነቶም ንሰምዑ ዘለኹም ትሰምዓ ዘለኽን ኣበየናይ ኣቦና ኣብርሃም፣ ኣቦና ሎጥ፣ ካልእ ኣብ ሓዲስ ኪዳን እውን ብዙሓት ኣለዉ። ንመላእኽቲ ጥራይ ዘይኮነ ንኣምላኽ ዝተቐበሉ። ሓደ ኣባ ቢሾይ ድዮም ኣቦይ መረጌታ? ሕራይ ጽቡቕ። ብጣዕሚ ጽቡቕ። ኣቡነ ቢሾይ ኩሉ ግዜ እንታይ እዮም ዝገብሩ ነይሮም? ዝኾነ ጋሻ እግሩ ይሓጽቡ እሞ፣ ጎይታ የሱስ ክርስቶስ እውን ፍጡራቱ ደቀ መዛሙርቱ ሓጺቡ እዩ። ማዕረ ጎይታይ ከይከውን እናበሉስ ካብቲ ሕጻብ ናይቲ ጋሻ ማዕጎ ማይ ይምዕጉ ይሰትዩ ማለት እዩ። ስለዚ ጎይታ የሱስ ክርስቶስ ነዚ ርእዩ ሓደ መዓልቲ ጋሻ ኮይኑ ናብኦም መጺኡ። ምስ ሓጸብዎ እሞ ከም ቀደሞም ምስ ሰተዩ ኩሉ ምስጢራት ተገሊጸሎም ማለት እዩ። ስለዚ ነቲ ዝረኸብዎ ጸጋ ምእንቲ ክረኽቡ ነቲ ረድኦም እንካ ዝወደይ ስተ ኢሎም ይሂብዎ እሞ ጽሩይ ማይ ዝስተ ስኢኑ ድዩ ሕጻብ ሰብ ዘስትየኒ እናበለ ብስጋ እዩ ምስኦም ነይሩ እምበር ብጸጋ ብቅድስና ምስኦም ኣይነበረን፣ ግን ረድኦም እዩ። ጥዑይ ማይ ስኢኑ ድዩ ሰብኣይ ሕጻብ ሰብ ዘስትየኒ ኢሉ ምቕባል ኣብይዎም ማለት እዩ። ንሶም ግን ከምቲ ንሶም ዝረኸብዎ ጸጋ ምግላጽ ምእንቲ ክግለጸሉ እንካ ዝወደይ፣ እንካ ዝወደይ፣ እንካ ዝወደይ ኢሎም ደፊኦም ደፊኦም ኣገዲዶም ኣትሒዞሞ ነቲ ሒላብ ማይ ሕጻብ እግሪ ጋሻ እግሪ ጎይታና የሱስ ክርስቶስ ዝተሓጽበሉ ማለት እዩ። እቲ ረድኢ ሕዝ ምስ ኣበሎ እቲ ማይ ነቒጹ፣ እቲ ሒላብ ነቒጹ ማለት እዩ። እቲ ሸሓኒ ማይ ሒዙ ዝነበረ ነቒጹ። ሽዑ እቲ ረድኢ ኣቦ እዚ ማይ ናበይ ከም ዝኸደ የለን ንብሎም። ዋይ ጎይታ የሱስ ክርስቶስ እንድዩ እዚ ጸኒሑ፣ ስለዚ ኣይፈቐደልካን ምስ በልዎ ብስንባደ ልቡ የጥፍእ ማለት እዩ። ደሓር ቁሩብ ሕሽ ምስ በሎ፣ እዚ ካብዚ ሓሚምካዮ ዘለኻ ሕማም ክትሓዊ ምእንትሲ ሓደ ቅዱስ ሰብ ኣሎ ኣብዚ ከባቢና እሞ ናብኡ ከይድ ክጽልየልካ ኢሎም ለኢኾሞ። ክለኣኽ ስለ ዘለዎ ተላኢኹ፣ ግን እንዳጉረምረመ ተላኢኹ ማለት እዩ። ኣቦይ ናብ ካልእ ሰብ ዝሰደንስ ካብኡ ዝዓቢ ባሕታዊ ካብኡ ዝኸብር ጻድቕ ደሎ እዩ ባዕሉ ዘይጽልየለይ እንዳበለ እንዳጉረምረመ ከይዱ ማለት እዩ። ኣብኡ ምስ ከደ እቶም ዝሰዶም ዝቕበልዎ ዘለዉ ምስ ኣቡነ ብሸይ ብጸጋ መንፈስ ቅዱስ ስለ ዝራኸቡ ጸሎት ገይሮም ማየ ጸሎት ሓጺቦም ሓውዩ ተመሊሱ ማለት እዩ። ናብ ኣባ ብሾይ ተመሊሱ ረድኦም ኮይኑ እቲ ዝነበሮ ውሽጣዊ ሕማም ግን ኣይተፈወሰን ማለት እዩ። ድሕሪ ነዊሕ ግዜ ከዓ እቲ ሕማም ተላዕሎ እሞ ኪድ ናብቲ ቅድሚ ሕጂ ጸልዩ ናብ ኣምላኽ ጸልዩ ዝፈወሰካ ናይ ኣምላኽ ሰብ ናብኡ ኪድ ኢሎሞ እንዳጉረመረመ ከዓ ተበጊሱ ማለት እዩ። ክብገስ ከሎ ግን እዛ በትረይ ተማልኣያ እሞ ብህይወት እንድሕር ዘይጸኒሕካ እዛ በትረይ ኣብ መቓብሩ ኣቐምጣ ኢሎሞ። እዚ ኩሉ ግን ክርድኦ ምተገበአ ነይሩ፣ ግን ኣይተገልጸሉን። ካብዚ ከም ዝሰወረና ኣብቲ በረኻ ምስ ከደ ከም ዝመሰለ ባሕታዊ ምስ በሎም፣ ወይ ለንቅነ እንድዮም ዳ ዓሪፎም ኢሎሞ፣ ከምቲ ኣቦይ ዝበለኒ ክገብር እምበኣር ኢሉ ነቲ በትሪ ኣብ ነብሾይ ኣብቲ መቓብር ናይቶም ባሕታዊ ምስ ኣቐመጦ፣ ብጸጋ ኣምላኽ እቶም ባሕታዊ ተሲኦም፣ እዚ ኩሉ ዝበጽሓካ ብትዕቢት ምኽንያት እዩ እሞ፣ ትዕቢት ካብ ውሽጥኻ ከተርሕቕ እግዚኣብሔር ይእዝዘካ ኣሎ ኢሎም፣ እቲ ናይ መወዳእታ ፈውሱን ናይ መወዳእታ ተግሳጽ ነጊሮሞ ዓሪፎም። ስለዚ ኣብታ ናይ ኣብነ ቡሾይ ኩሉ ግዜ እቲ ስእሊ እንድሕር ርኢናዮ፣ ንጎይታ የሱስ ክርስቶስ ሓንጊሮሞ ከለዉ፣ እንዳሓጸብዎ ጥራይ ዘይኮነስ ሓንጊሮሞ ከለዉ እዩ ዘርኢ። ስለዚ ኣብ ሓዲስ ኪዳን ከኣ ከምቲ ሓብትና ዝገለጸቶ ብዙሓት ሰባት ኣለዉ፣ ሰባት ክንቅበል እናበሉ መላእኽቲ ወይ ኣምላኽ ዝተቐበሉ ብዙሓት እዮም፣ መዝገብ ቅዱሳት ኣስፊርዎ ዘሎ ማለት እዩ። ስለዚ ሓብትና ቃለ ህይወት የስምዓልና። ኣቦይ መርጌታ። ኣቤት። እዚኣ ካብ ዝውፅእ ዝበለት ኣርእስቲ እያ፣ ግን ብዛዕባ መላእኽትን ናይ ኣምላኽ ተራእዮምን ሰባት ኣልዒልና ከለናስ ኩሉ ግዜ ድሓስባ ሕቶ ሓንቲ ኣላ እሞ ክሓተኩም ይኽእል ድየሳ? ይከኣል እዩ። ኣብታ ኣርእስትና ኣምፅኣታ ስለ ዘላ፣ ንመላእኽቲ ተቐቢሎም እዮም ኣብታ ምስታፍ ስለ ዘላ ይከኣል እዩ። ኣብ ኮላ ከይሓለፍክዋ ግን እታ ታሪኽ ናይ ኣቡነ ብሾይ ኣብ መጽሓፍ ስንክሳርና ኣብ 7ን 8ን ሓምለ ንረኽቦ ማለት እዩ። ሕራይ። ቀጽል። እታ ሕቶይሲ እንታይ እያ ነይራ? ንኣምላኽ ርእይዎ ዝፈልጥ ሰብ የለን ትብል ኣላ ኣብ ሓድሽ ኪዳን፣ ምሽ? እወ። ሕጂ ኣብዚ ግን ኣብዛ ናይ ኣብርሃም ኣብታ ምዕራፍ 19 ምስ ኣብርሃም፣ ምዕራፍ 19 እያ ልክዕ፣ ምሽ? ምስ ኣብርሃም ተዛሪቡ፣ እግዚኣብሔር ከም ዝተዛረበ ሰለስተ መላእኽቲ መፂኦም፣ እቲ ሓደ ምስ ኣብርሃም ከም ዝተረፈ፣ እቶም ክልተ ድማ ናብ ሎጥ ከም ዝኸዱ እያ ተረድኣና፣ ምሽ? ሕጂ እቲ ሓደ እግዚኣብሔር ከም ዝኾነ እያ ተረድኣና። ስለዚ ንእግዚኣብሔር ርእይዎ ዝፈልጥ ሰብ ኣሎ ድዩ ወይስ እግዚኣብሔር ከም መልኣኽ እዩ ኮይኑ መፂኡ ናብ ኣብርሃም? ኣብ ወንጌል ዮሃንስ ምዕራፍ 1 ቁፅሪ 18 ዶ ከተንብብለይ ትርሓስ? ክንደይ ኢልኩም ንበዩ መርጌታ? ወንጌል ዮሃንስ ምዕራፍ 1 ቁፅሪ 18። ሕራይ። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ጽቡቕ፣ እታ ሕቶ መሊሳታ ክትከውን ተስፋ ገብር። ብባህርየ መለኮቱ ንእግዚኣብሔር ዋላ ሓደ ዝረኣዮ የለን፣ ዋላ ሓደ ክሪኦ ኣይክእልን። እግዚኣብሔር ብባህረ መለኮቱ፣ በቲ ዲቫይን ፓወር ንብሎ ማለት እዩ፣ በቲ መለኮታዊ ሓይሊ ንእግዚኣብሔር ክሪኦ ዝኽእል ፍጡር የለን። እግዚኣብሔር ግን ብዘፈቀደ ሓዲሩ ንሰባት ይግለጽ። በዚ እዩ ኸዓ ንጹሃት ልቢ ንኣምላኽ ክርእይዎ እዮም። ነቢያት ንኣምላኽ ርእዮሞ፣ ገጽ ንገጽ ምስኡ ተዛሪቦም ዝብል በቲ ደረጃ ናይ ሰባት ኣምላኽ ብደረጃና ዝግለጸሉ እዩ። ብባህርየ መለኮቱ ግን ንእግዚኣብሔር ክሪኦ ዝኽእል ዝረኣዮ ዋላ ሓደ የለን፣ ክሪኦ ዝኽእል እውን ዋላ ሓደ የለን ማለት እዩ። እቲ መግለጺ ግን ንኣብነት ማኑኤ ኣቦ ሶምሶን እቲ መልኣኽ ኣምላኽ ምስ ተገልጸሎም በይና ኮላ ይግለጸላ እሞ፣ ከምዚ ከምዚ ግበሪ፣ ኣብ ማሕፀንኪ ዘሎ ቅዱስ ዘርኢ እሞ ሕማቕ ኣይትብልዒ፣ ሕማቕ ኣይትዛረቢ ምስ በላ ናብ በዓል ቤታ ከይዳ ከምዚ ኢልኒ፣ ከምዚ ኢልኒ ምስ በለቶ፣ ከመይ ዝመሰለ እዩ ኢሉ ሓቲትዋ ማለት እዩ። ከምዚ ዝመስል፣ ከምዚ ዝመስል። ንኻልኣይ ግዜ ምስ ተራእያ እሞ ኣብዚ ጽናሕ ንበዓል ቤተይ ክጽውዖ ትብሎ፣ ንኽልቲኦም ይግለጸሎም። ደሓር ሞናኣ ንበዓልቲ ቤቱ እንታይ ይብላ? ንእግዚኣብሔር ርኢናዮ ኢና እሞ ሕጂ ክንመውት ኢና ይብላ። በዓልቲ ቤቱ ግን ኣዝያ መስተውዓሊት ነይራ። እግዚኣብሔር ክቐትለና ደልዩ ኣይግለጸልናን እዩ ኢላ ንበዓልቲ ቤታ ተተባብዖ ማለት እዩ። ስለዚ ንጹሃት ልቢ ንኣምላኽ ክርእይዎ እዮም። ነቢያት ንኣምላኽ ርእዮሞ ገጽ ንገጽ ተዘራሪቦሞ ክብል ከሎ ብባህርየ መለኮት ንኣምላኽ ክሪኦ ዝኽእል ይትረፍ ንኣምላኽ ንፀሓይ ቋሕ ኢሉ ክጥምታ ዝኽእል ፍጡር የለን ማለት እዩ። ተመሊሳ ክትከውን ተስፋ ገብር ማለት እዩ። ተመሊሳ ኣቦይ መርጌታ። ቃል ህይወት የስምዓልና። ኣሜን ኣሜን። ንኩላህና ቃል ህይወት የስምዓልና። ስለዚ ቤተ ክርስቲያንና ነፍሲ ወከፍ ዓቢ ንእሽቶ፣ ሰብኣይ ሰበይቲ፣ ቆልዓ መንእሰይ፣ ኩሉ በብዓቕሙ ኣብታ ቤት ኣምላኽ ክሳተፍ እያ ጸዋዒት ትገብር ዘላ ማለት እዩ። ሕራይ ዘለና ግዜ ንጠቐመሉ። ሕራይ ኣነ ክጥቀመላ እታ ግዜ እንድሕር ዘይትጥቀሙላ ፍቓደኛታት ዝኾንኩም ኣብታ ተሳትፎ እግዚኣብሔር ኣብ ህይወት ሰብ ትብል ዘላ ብመልክዕና ከም ምስልና ንግበር ትብል ዘሎ መልክዕን ምስልን እንታይ ማለት እዩ? እንታይ ይፍልልዩ? ብምንታይ ከይራኸብ? እስኪ ፍቓደኛታት ዝኾንኩም ዝኾንክን። ናይ ስላሴ መግለፂ ዶ ትኹን ኣቦና? ከም መልክዕና ከም ምስልና ትብል? እወ፣ ሕጂ እታ ብመልክዕና ኢሉ ብምስልና ከዓ ኢሉ ማለት እዩ። ሕጂ መልክዕን ምስልን ሓደ ጌርና ዲና ንወስደን ዘለና ወይ ሓደ እንተኮይነን ንምንታይ ከምኡ ገይሩ ኣቐሚጥወን ኣሎ? ሓደ ድየን ኣይኮናን? መጀመርያ መልክዕ እቲ ኩሉ ነገራትና ከም ኣምላኽ ስለ ዝተፈጠርና፣ እቲ ምስሉ ናቱ እዩ፣ እቲ ጥራይ እቲ ባህርና እዩ ዝፍለ መስለኒ እምበር ከምኡ ይመስለኒ እንተዘይተጋግየ። ሕራይ ጽቡቕ። እስኪ ካልእ ሕጂ እንታይ እያ እታ መልስኺ? ሓደ እዩ፣ መልክዕን ምስልንሲ ሓደ እዩ ዲና ንብል ዘለና ወይ ፍልልይ እንተልይዎ ኸ ብኸመይ እዩ ዝፈላለ? እቲ ኣነ ክፍትን ዶ? ሕራይ ጽቡቕ። ኣቦይ መሪጌታ። ሕራይ። እቲ ብናይ ስላሴ ክብል ከሎ እቲ ብናይ ሰብ መልክዕ፣ ብናህና መልክዕ፣ እቲ ብናይ ስላሴ ብናይ ኣምላኽ መልክዕ እዩ። እወ። ስምዓኒ። ስለዚስ እቲ ፍልልይሲ የብሉን። ፍልልይ የብሉን። ሕራይ ጽቡቕ። ካልእ? ኣነ ከዓ ቁሩብ ዶ ክፍትን? ሕራይ ጽቡቕ። እግዚኣብሔር ኣምላኽ ስለ ዝፈትወናሲ ከም ነብሱ ገይሩ፣ ከም መልክዑ ገይሩ ሂብና። ኣብቲ ባህርያትና ግን ፍልልይ ኣለና። ምክንያቱ ንሱ ልዕሊ ኩሉ እዩ፣ ንሕና ግን ኣብ ትሕቲኡ ኢና ማለት እዩ። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ብመልክዕና ከም ምስልና ሰብ ንግበር በለ። ኣነ ቁሩብ ክፍትን፣ ሰብ ክፈጥር ከሎሲ ንዓይ ዝመስል፣ ንዓይ ዝመስል ከማይ ኢሉ ካብ እንስሳታት እውን ፍልይ ዝበልና ንዕኡ ስለ ንመስል ንዓና ተምሳል፣ ብናቱ ተምሳል ኣቢሉና። እቲ መልክዕ እውን፣ I mean፣ ሰብ ክበሃል ከሎሲ መልክዕን ተምሳልን ሓደ እዩ። እቲ ከምዚ ኣነ ዝርድኦ። ሕራይ። መስልን መልክዕን ገይሩ ፈጢሩና። ኣብዚኣ ሸር ስክሪን ገይረ ኣለኹ ሓንቲ ጥቕሲ። ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓቶም ከዓ ጸውዖም፣ ነቶም ዝጸውዖም ንዓቶም ድማ ኣጽደቖም፣ ነቶም ዘጽደቖም ንዓቶም እውን ኣኽበሮም። ስለዚ መልክዕ ኣምላኽ ክብል ከሎ ዘይውሰድ፣ ሓንሳብ ዝተዋሃብናዮ ዘይውሰድ ነገር እዩ ማለት እዩ። ውሁብ ነገር እዩ። መልክዕ ኣምላኽ ክብል ከሎ ውሁብ ነገር እዩ። ምስሊ ግን ክንመስል ንኽእል፣ ነቲ መገዲ እንተዘይሒዝናዮ ከዓ ዘይክንመስል ንኽእል ማለት እዩ። ክንፈልየን ምእንቲ መልክዕ ክብል ከሎ ውሁብ ማለት እዩ። ብመልክዕ ኣምላኽ ተፈጢሩ ዘይቅየር፣ ዘይሕደግ፣ ዘይልወጥ ማለት እዩ። ምስሊ ግን ንምስሊ ወዱ ክመስሉ፣ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ከዓ ንዓይ ምሰሉ። ከምቲ ኣነ የእጋርኩም ዝሓጸብኩኹም መምህርን ጎይታ ከለኹም ንስኻትኩም ከዓ ድሕር ከምቲ ዝኣዘዝኩኹም ጌርኩም ብሓቂ ደቀ መዛሙርተይ ክትኮኑ ኢኹም ዝብል ንምስሊ ወዱ ክመስሉ ቀደም መደቦም። ንኣብነት እቲ ጥፉእ ወዲ ወድኻ ክበሃል ኣይብቑዕን እዩ ምስ በሎ እቲ ሕያዋይ ኣቦ ነዚኣ ኣይተቐበሎን ማለት እዩ። ምኽንያቱ መሰል ውሉድነት ኣይልወጥን። ንኣብነት ሓንቲ ኣደ ቆልዓ ወሊዳ ነቲ ቆልዓ እንድሕር ብግቡእ ዘየዕብያቶ ዋላ ጸገም ኣጋጢምዋ ደርብያቶ ካልኦት የዕብዮሞ ንበሎ፣ እቲ መሰል ውሉድነት ግን ኣዲኡ እያ ማለት እዩ። እዚ ኣይልወጥን እዩ፣ ክቕየር ኣይክእልን እዩ። እታ ተቐቢላ ተደርቢ ነይሩ ኣልዒላ ዘዕበየቶ ሞግዚት የዕብያቶ ትበሃል እምበር ወሊዳቶ ክበሃል ኣይከኣልን እዩ ማለት። ስለዚ ብመልክዕ ኣምላኽ ክብል ከሎ ውሁብ ዝኾነ ዘይውሰድ፣ ኣብ ዝኾነ ግዜ ዘይውሰድ ካብ ኣምላኽ ዝተዋሃብናዮ እዩ። ምስሊ ግን ክንመስሎ ንኽእል፣ ዘይክንመስሎ ከዓ ንኽእል። እንተዘይመሲልናዮ እቲ ምስሊ ኣጥፊእናዮ ኣለና ማለት እዩ። ስለዚ ነዚ እቲኣ መልክዕ ውሁብ እዩ። ምስሊ ግን እቲ ኩሉ ጻዕርና ንዕኡ ክመስሉ፣ ንምስሊ ወዱ ክመስሉ ቀደም መደቦም እዩ። ስለዚ ፍልልየን ነዚ መስል ማለት እዩ። በሪሃ ክትከውን ተስፋ ገብር። በሪሃ ቃል ህይወት የስማዓልና። ኣሜን፣ ኣሜን። ሕራይ። ኣቢ ብርጌታ። ኣቤት። ሓንቲ ሕቶ ክሓትት። ኣብ መንጎ ከዓ እንታይ ይብልሲ፣ ሰብ ብምፍጣረይሲ ሓዘንኩ ይብል። እወ። ሕጂ ብኽፍኣትና እዩ ከምኡ ኢሉ፣ ሓቂ ደ? እወ። ኣብ ኩሉ ግዜ ኣብ ግብኣተ መሬት ቤተ ክርስቲያንና ተዚሞሲ ቦኑ ለከንቱ ፈጠርኮ ለእጓለ እመሕያው ይብል። ንሰብሲ ንኸንቱ ፈጢርካዮ ማለት ሰብሲ ነቲ ዝተፈጥረሉ ዕላማ ምስ ዘይርድኦ ምስ ዘይነብረሉ ማለት እዩ። ንፍቕሪ ኢሉ ፈጢሩልና ኣብ ጽልኢ፣ ንቕድስና ኢሉ ፈጢሩልና ኣብ ርኽሰት፣ ንጽድቂ ኢሉ ፈጢሩና ኣብ ሓጢኣት እንድሕር ንነብር ኮይንና፣ እቲ ቀንዲ ሓዘን ናይ እግዚኣብሔር እዩ ማለት እዩ። እግዚኣብሔር ብፍጡራቱ ዝሓዝን ኣምላኽ እዩ። ስለዚ ነቲ ዝበሎም እግዚኣብሔር፣ ነቲ ዝጠቕሞም እግዚኣብሔር ገዲፎም ንሰይጣን ክስዕቡ ከለዉ እግዚኣብሔር ይሓዝን። እግዚኣብሔር ንሰብ ብምፍጣሩ ተጣዕሰ ይብል ማለት እዩ። እዚ እንታይ ማለት እዩ? ሰብ ከምቲ እግዚኣብሔር ዝደልዮ፣ ከምቲ እግዚኣብሔር ከኽብሮ ዝደልዮ ከኽብሮ ኣይደለየን። ምኽንያቱ እቲ ዝነብረሉ ዘለና፣ ንነብሮ ዘለና ናብራ ውፅኢት ሓጢኣትና እዩ እምበር እግዚኣብሔር ንኸምዚ ኣይኮነን መዲቡና ማለት እዩ። እቲ ንነብሮ ዘለና እግዚኣብሔር ዝመደቦ ዘይኮነስ ውፅኢት ሓጢኣትና እዩ። ንኣብነት ሰብ ክመውት ኣይተፈጥረን። ኣብቲ ሙማት መሬት ኢኻ ናብ መሬት ክትኣቱ ኢኻ ኣብ ዝተባህለሉ ግዜ እውን ክሳብ 1000 ዓመት ይነብሩ ነይሮም። እቲ ናይ ዕድመ በዓል ጸጋ መጽሓፍ ቅዱስና መን እዩ? መን እዩ ንኣንፊ መገድና? ማቱሳላ። ማቱሳላ። ብጣዕሚ ጽቡቕ፣ ማቱሳላ። እወ። ስለዚ ዕድመ ከም ማቱሳላ፣ ጽድቂ ከም ላሊበላ እንዳበሉ እዮም ኣቦታት ዝምርቑ ማለት እዩ። ምኽንያቱ ላሊበላ ካብ ሓደ ከውሒ 12 ቤተ መቕደስ ክሃንጽ እግዚኣብሔር ዝፈቐደሉ ናይ ኣምላኽ ሰብ እዩ። ስለዚ ኣብዚ ግዜ እዚ ክሳብ 1000 ዓመት ዝነበረ ዕድሚኦም ማቱሳላ 969 ዓመት እዩ ገይሩ። ኣብ ዘበን ኖህ ግን ሓፂር ግዜ ከይከዱ ግን ሰብ ብኩሉ ክፍኣት ስለ ዝኸደ ዕድመ ወዲ ሰብ 120 ይኹን ኢሉ እግዚኣብሔር ኣውሪድዎ ማለት እዩ። ስለዚ 120 ውፅኢት ሓጢኣትና እምበር እግዚኣብሔር ዝመደቦ መደብ ኣይኮነን። ስለዚ በቲ ውፅኢት ሓጢኣትና ክንነብር ከለና ልዕሌና እግዚኣብሔር ይሓዝን ማለት እዩ። ናብ ንስሓ ክንምለስ ከለና ከዓ ኣብ ጉባኤ መላእኽቲ ብሰማያት ኣብ እግዚኣብሔር ዓብ ሓጎስ ይኸውን። ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ከዓ ተንሲኡ እሞ ክንሕጎስ ይግባአና እዩ ዝብል እቲ ሕያዋይ ኣቦ ናይ እግዚኣብሔር ኣብነት ገይራ እያ ቤተ ክርስቲያን ኣቐሚጣቶ ዘላ ማለት እዩ። ተመሊሳ ክትከውን ተስፋ ገብር። ያ ብጣዕሚ ታንክ ዩ። ቃል ህይወት። ኣሜን ኣሜን። ንኩላህና ቃል ህይወት የስማዓልና። ኣነ ሕቶ ኣላትኒ ክሓትት ዶ? ኣራይ። ኣራይ። እዛ ምስታፍ ቅድም ተማሂርና እያ ነርና። እዚኣ ሕጂ ሼር ዝገበርኩምልና ስታይ ከዓ ሕጂ ክንሳተፍ ከለና ኣምላኽሲ ድመርፆ ሰብ ኣሎ ዶ? ኩሉ ሰብ ምስታፍ ደልዩስ ክሳተፍ ይኽእል ዶ? ንምሳሌ ቃየልና ኣቤል ክልቲኦም ሲ ተሳቲፎም ማለት እዩ ኣቕሪቦም። ኣምላክ ግን ነቲ ናይ ኣቤል ጽቡቕ ርእይዎ ይብል። ኣብዚ ከዓ ነቶም ቀደም ዝፈልጦም ንሱ ንብዙሓት ኣሕዋት ሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። እቶም ቀደም ዝመደቦም ኣው ጠፊኣትኒ ታክስታይ። ኣምፅያ ኣለኹ። ሕጂ ኣብኣስ ሕራይ ኣብኣስ እንደገና እስታይ ኣቢሉ ነቶም ዝመደቦም ኣኽበሮም ይብል እሞ ክንፍጠር ከለና ዲና ነቲ ተሳትፎን ንኩሉስ ተመዲብና ዲና ወይስ ቁሩብ ስታይላት እሞ ኣብርሁለይ። Thank you። እወ። ነቶም ንኣምላኽ ዘፍቅሩ ከም መደቡ እንተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ኢሉ። ሕጂ እታ ቀዳመይቲ ንኣምላኽ ምፍላጥ እያ ማለት እዩ። ንኣምላኽ ምፍቃር እያ ማለት እዩ። ኦኬ። ነቲ ዝተጸዋዕካሉ ጻዋዒት ምልላይ ከዓ ተኻላኢቲ ማለት እዩ። ምክንያቱ ጸጋ ዘይብሉ ሰብ ንክሳተፍ ዘይተመደበ የለን፣ ግን ብኸመይ ንሳተፍ እዩ። ቅዱስ ኣትናቴዎስ ብዛዕባ እዚ ሰፊሕ መጽሓፍ ዝጸሓፈ እዩ። ኣብቲ እምኒ ኩርናዕ ዘለዎ ብሉጽ እምኒ ሲ ኩረት ዝበሃል ደቂቕ እምኒ ኣሎ ኢሉ ማለት እዩ። ብጣዕሚ ብሰፊሕ ገሊፅዎ ኣሎ ነዚ ተሳትፎ ዝብል ማለት እዩ። ሕጂ እቲ እምኒ ኩርናዕ ንዕኡ ዘቕውም ኩረት ወይ ደቂቕ እምኒ ኣብ ትሕቲኡ ኣለዎ ማለት እዩ። ሕጂ እንታይ ክብል እዩ ገሊፅዋ? ነፍሲ ወከፍ ሰብ በቲ እግዚኣብሔር ዝመደበሉ ጸጋ፣ በቲ እግዚኣብሔር ዝመደበሉ ዓቕሚ ክሳተፍ እዩ ማለት እዩ። ስለዚ ነቶም ቀደም ዝፈለጦም ኢሉ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክምስሉ መደቦም እዩ። እዚ መደብ እዚ ኩላህና ዝተመደብናዮ መደብ እዩ ማለት እዩ። ነቶም ቀደም ዝመደቦም ንዓቶም ከዓ ጸውዖም። ኣብቲ ዝመደቦም መደብ ስለ ዝተረኽቡ ንዓቶም ጸውዖም ኢሉ። ደረጃታት እዩ። ነቶም ዝጸውዖም ንዓቶም ከዓ ኣጽደቖም። ተጸዊዖም በቲ ጸዋዒቱ ዝጸንዑ። ንኣብነት ኩሎም ሃዋርያት ኣቦታትና ተጸዊዖም ኣብ ጸዋዒቶም ክጸንዑ ከለዉ፣ ይሁዳ ግን ኣብቲ ጸዋዒት ኣይጸንዐን ማለት እዩ። ስለዚ ካብታ ጸዋዒት ናብታ ጽድቂ ዝብል ኣይሰገረን ማለት እዩ። ነቶም ዘጽደቖም ንዓቶም እውን ኣኽበሮም። ስለዚ ነፍሲ ወከፍና ክንሳተፍ ጽዋዓት ኢና። በብተ ደረጃ ዘለና ዓቕሚ፣ በበቲ ደረጃ ዘለና ኩነታት ፍጹማን ይብል፣ ማእከላውያን ይብል፣ ወጣንያን ይብል፣ በብደረጃና ክንሳተፍ ኣብቲ እምነ ኩርናዕ ዘለዎ እምነ መኣዝን ኣብኡ ኩረት ኣሎ ኢሉ ቅዱስ ኣትናቴዎስ። መሊሰ እያ ኸውን፣ ተመሊሻ ክትከውን ተስፋ ገብር። እወ፣ ተመሊሰ። ቃለ ህይወት የስማዓልና። ኣሜን፣ ኣሜን። ኩላህና ቃለ ህይወት የስማዓልና። እቲ ምዕራፍ፣ እታ ምዕራፍ ኣይትረኣየና ኣላ ኣቦና፣ ክትነግሩና ዶ? እቲአን ሕጂ 28፣ 29። ኦኬ፣ ከውርዳ እያ። እቲኣ ከይት ኣብ ሮሜ 8 እያ ማለት እዩ። 8። ኦኬ፣ thank you. That's all I ኦኬ። ሕቶ ዘድለና ኣለና መስለኒ። ሕራይ። ኣማን ኣለኻ ዲኻ? ኣማን ትሰምዓኒ ኣለኻ? ኣይ ቲንክ ኣውዲዮ የብሉን መስለኒ። ኦኬ። ኦኬ፣ ኦኬ። ኣሎ ግን። ኦኬ፣ ኦኬ። ሕራይ ንጠቐመሉ እቲ ግዜና እሞ። ኣብ 2 እንታይ እያ ትብል ዘላ? ክዓያን ክሕልዋን ትብል ኣላ ማለት እዩ። ክዓያን ክሕልዋን ኣብ ማእኸል ገነት ኣቐመጦ እዩ። እግዚኣብሔር ሓገዝ ስለ ዘድልዮ ድዩ? ኢዱ ስለ ዝሓፅሮ ድዩ? እግዚኣብሔር ንሰብ ክዓያን ክሕልዋን ኣብ ገነት ኣቐመጦ እዩ። እታ ኣርእስቲ ንሓልፋ ስለ ዘለና እየ፣ ጽባሕ ናብ ካልእ ኣርእስቲ ንሕና እንተለና ኣምላኽ ተፈቐዶ። ክዓያን ክሕልዋን ማለት እንታይ ማለት እዩ? እስኪ ፍቓደኛታት ዝኾንና። ኣነ ክፍትን ዶ ቦይ ጌታ? ሕራይ። ክዓያን ክሕልዋን ማለት ሲ ንወዲ ሰብ ሲ ንምዕሬት ኣብ ትሕቴኻ ሂበካ ኣለኹ ክብሎ ዝደለየ ኮይኑ ተሰሚዕኒ። እወ፣ ጽቡቕ። ኣብ ወንጌል ዮሃንስ ምዕራፍ 10 እታ ብዛዕባ ሕያዋይ ጓሳ ትገልጽ፣ ከምዚ ዓይነት መልእኽቲ ኣቐሚጡ ኣሎ። ምኽንያቱ እቲ ናይ ብሉይ ኪዳን መልእኽቲ ኣብ ሓዲስ ኪዳን ክመጽእ ከሎ ኣቦታት እንታይ እዮም ኢሎም? መተርጉማን ናይ መጽሓፍ ቅዱስ ሲ ብሉይ ኪዳን ብሓዲስ ኪዳን ተገልጸት፣ ሓዲስ ኪዳን ከኣ ኣብ ብሉይ ኪዳን ተሰዊራ ነበረት ይብል። ስለዚ እንታይ ኢሉ ኣሎ? ነተን ኣባጊዕ ምስ ኣውፈረን ቀቅድሚኤን ይኸይድ፣ እተን ኣባጊዕ እውን ድምፁ የለልያ እሞ ይስዕብኦ። ንጴጥሮስ ነዛ ሕድሪ እዚኣ ክህቦ ከሎ እንታይ እዩ ዝብሎ? ኣባጊዐይ ኣብልዕ ምስ በለ ዕያውተይ ዝክርዋ ዶ እታ ጥቕሲ? ሓሉ። ሓሉ። ኣብልዕ ሓሉ። ሕጂ ምስኣ ነተሓሕዛ እስኪ። ክዓያን፣ ካልኣይቲ እንታይ እያ ትብል? ክሕልዋን። ክሕልዋን። ክዓያን ክሕልዋን። እታ ቃል ተሃበቶም ነው። ብሓንሳብ ኣለና ዲና? እወ። እወ። ሕራይ። እንድሕር ኣብታ ብሉይ ኪዳን ክዓያን ክሕልዋን ኢልና ወዲእና ሕሊፍናያ። መልእኽቲ ኣብዚ ስክሪን ኣምፅያ ኣለኹ። 21 ወንጌል ዮሃንስ ምዕራፍ 15 እያ ማለት እዩ። ቁፅሪ 15፣ ሕራይ፣ የቐንየለይ ኣቦና። ምስ ተነስሑ ኸዓ ኢየሱስ ንስምዖን ጴጥሮስ፣ ስምዖን ወዲ ዮና፣ ካብዚኣቶም ኣብሊጽካ ተፍቅረኒ ዲኻ በሎ። ንሱ ኸዓ፣ እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ። ማማ፣ መድሃኒት ውሰዲ። ዕያውተይ ኣብልዕ በሎ። ከም ብሓድሽ ድማ ይብል፣ ስምዖን ወዲ ዮና ተፍቅረኒ ዲኻ በሎ። ንሱ፣ እወ ጐይታይ፣ ኣነ ከም ዘፍቅረካ ንስኻ ትፈልጥ ኢኻ። ንሱ ኸዓ ኣባጊዐይ ሓሉ። ኣብ ላዕለይቲ እንታይ እያ ትብል ነይራ? ዕያውተይ ኣብልዕ። ኣብታ ተኻላይቲ ኸዓ ኣባጊዐይ ሓሉ። ሓሉ። እቲኣ ኣብልዕ፣ እቲኣ ኸዓ ሓሉ። ሕጂ ናብታ ዘፍጥረት 2:15 ተወሲድናዮ ክሕልዋን ክዓያን እያ ትብል ማለት እዩ። ብዛዕባ መሬት፣ ብዛዕባ ገነት ዝዛረብ ስለ ዘሎ፣ ብዛዕባ መሬት ዝዛረብ ስለ ዘሎ ክዓያን ክሕልዋን ኢሉ። ኣብዚኣ ንምፃእ ሕጂ ኣብልዕ ኢሉ፣ ካልኣይ ከዓ እንታይ ኢሉ? ሓሉ ኢሉ ማለት እዩ። ሕጂ ክልተ ኣርእስታት እየን ማለት እዩ። ኣብ ልሙዕ ሸኻ ውዒልና ኣስቢሕናየን ክንሕልወን እንደዘይክኢልና ንተዃሉ ኣስቢሕናሎም ማለት እዩ። ከምዚ ሕጂ ኣብ ቤተ ክርስቲያንና ዘዝተወልዱ ካልኦት ዝምንጥልዎም ዘለዉ ማለት እዩ። እግዚኣብሔር ምስትውዓል ሃበና። ኣሜን። ኣብ ልሙዕ ሸኻ፣ ልሙዕ ሳዕሪ ብልዕና፣ ማይ ኣስቲና፣ እንድሕር ኣስቢሕና ዘይሓሊናየን ንተዃሉ ኣስቢሕናሎም ማለት እዩ። እንድሕር ከይጠፍኣና ኢልና ኣብ ገዛ ዓፂናየን ውዒልና ከዓኒ ብጥሜትን ብፅምእን ክሞታ እየን ማለት እዩ። ብሓደ ኣለና? እወ፣ ኣለና። እወ። ስለዚ እንታይ ኢሉ? ዕያውተይ ኣብልዕ ኢሉ። ክጠምያ የብለንን፣ ክጠፍኣ ከዓ የብለን፣ ኣባጊዒ ከዓ ሓሉ። ስለዚ እቲ ትማሊ ንጴጥሮስ ዝተዋህበ ሕጂ ከዓ ንዓይን ንዓኻትኩምን ንዓይን ንዓኻትክንን ተዋሂቡ እዩ ማለት እዩ። እግዚኣብሔር ይደግፈና። ኣሜን። ስለዚ ኣቦይ መርጌታ፣ እታ ናይ መጀመርያ ኣዳም ከም መን ምስሊ ማለት እዩ? ከም ጴጥሮስ ምስሊ ማለት ድዩ ወይስ ቁሩብ ኣይተረዳእትን ናብኣ? እወ፣ እቶም ናይ ቤተ ክርስቲያን ፓትርያርካት፣ ናይ ቤተ ክርስቲያን ኣቦታት ዝብልዎም ክሳብ ኣብርሃም ዝበፅሑ 15 ኣርእስተ ኣበው ዝበሃሉ ኣለውና ማለት እዩ። ስለዚ ነቲ መዓርጋት ቤተ ክርስቲያን ኣቦና ኣዳም ሲ ብዝሓለፍ ግዜ ስለ ዝጠቐስናዮ ኢና ዘይሓለፍናዮ እምበር ኣርባዕተ መዓርጋት እዩ ተዋሂብዎ ማለት እዩ። ትንቢት፣ ንግስነት፣ ክህነት፣ መጋቢነት እዩ ተዋሂብዎ። ንእግዚኣብሔር ወኪሉ፣ ናይ እግዚኣብሔር ወኪል ኮይኑ ንምድሪ ከመሓድር ንኩሉ ፍጡር ንኣዕዋፍ ሰማይን ስለ ዘይሓለናዮ መዓርግና ስለ ዘይዓቀብናዮ እምበር እዩ ተዋሂቡ። ዘን ኣርባዕተ ዓበይቲ ጸጋታት እየን ተዋሂቦን። ሕጂ ንኩሉ ነቲ ሕብረተሰብ ወኪሉ ኣሎ ማለት እዩ። ንእግዚኣብሔር ወኪሉ ንመሬት ክዓያን ክሕልዋን ማለት ከይጠፍእ፣ ሓደ ካብቲ ክገብሮ ዝነበሮ ንሄዋን ክሕልዋ ኣይከኣለን፣ ነብሱ ክሕልውን ኣይከኣለን ማለት እዩ። ስለዚ ከምቲ ዝተዋህቦ ሓለዋ ግን መጀመርያ ኢዳ ወስ ከተብል ኮላ ሄዋን እሳ ኣይተኣዘዝናን እሳ ኣይተፈቕደትልናን ግደፊ ኢሉ ኣብቲ ሓለዋ ክጸንዕ ነይርዎ ማለት እዩ። ስለዚ እቲ ኣርእስቲ ግን ሕጂ ንሕና ብኸመይ ንነብሮ፣ ብኸመይ ንላበሶ እዩ ማለት እዩ። ተንኪፈያ ገሊፀያ ክኸውን ተስፋ ገብር። እወ፣ ብመርጌታ። እወ። ስለዚ ሓንቲ ክንቅበል ኢና እንተልዩ፣ እንተዘይኮይኑ ከዓ ኣቦና ምሳና ኣለዉ። ኣርእስትና ናይ ተሳትፎ ኣርእስቲ እዩ። ቃለ ምዕዳን ገይሮም ብጸሎት ክዓጽውልና እዮም። ሓንቲ ሕቶ ወይ ርእይቶ ክቕበል እየ። ኦኬ፣ ኦኬ። ኣራይ ደጊመ ጽን ኢልኩም ስለ ዝሰማዕኹምኒ፣ ጽን ኢልክን ስለ ዝሰማዕኽናኒ፣ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ነቦና ነበይ ቀሺ ወልደ ትንሳኤ ናብዚ ኣውደ ምህረት ብኽብሪ ይዕድም። ኣራይ፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ናይዚ ሰዓት እዚ፣ ናይዚ መዓልቲ እዚ ገሩ እግዚኣብሔር ኣምላኽና በቦና ኣቦይ መርጌታ ዝመሃረና እግዚኣብሔር ኣምላኽና ምስጋና ይብጻሓዮ። ነቦና ድማ ቃለ ህይወት የስምዓልና። ንሕና ድማ ሰሚዕና እንነብረሉ፣ ሰሚዕና ናይ እግዚኣብሔር እንኾነሉ፣ ሰሚዕና ድማ መገዱ እንሕዘሉ ይግበረልና። እቲ ኣቦና ክምህሩና ዘምሰዩ ኣርእስቲ ዓቢ ነገር እዩ። ምስታፍ እንተዘየልዩ ህይወት የለን። ብዙሕ ኣርእስቲ ዘርዚሮምልና ኣለዉ። ንኡስ ኣርእስቲ ካብተን ንኡስ ኣርእስቲ ሎሚ ዝመሃሩና ክልተ እየን ማለት እዩ። እታ ሓንቲ ምስታፍ ማለት እንታይ ማለት እዩ ዝብል፣ እታ ካልኣይቲ ድማ ተሳትፎ እግዚኣብሔር ኣብ ህይወት ሰብ። ካብታ ንኡስ ኣርእስቲ ተሳትፎ እግዚኣብሔር ኣብ ህይወት ሰብ ትብል ሓንቲ ጥቕሲ ጠቒሰ ብጸሎት መልእኽትና ክንዓጹ ኢና። ተሳትፎ እግዚኣብሔር ኣብ ህይወት ሰብ ካብ ኦሪት ዘፍጥረት ካብ ምፍጣርና ጀሚሮም ኣቦና፣ ከምኡ እውን ነታ እግዚኣብሔር ዝፈጠራ ክንገዝኣ ክንመልካ፣ ነታ ዝሃበና ዘእተወና ንኣዳም ዝሃቦ ገነት ክሕልዋ፣ ከምኡ እውን እግዚኣብሔር ንኹሎም ዝፈጠሮም ድማ ኣስማት ከውፅኣሎም ናብ ኣዳም ከም ዘምፅኦም እዘን ጥቕስታት እዚኣተን ኣቦና ጠቒሶምልና ነይሮም። ካብቲ ካብ ምእመናን ካብ ተሳተፍቲ ክመጽእ ንዘምሰየ ሕቶታት ድማ ብሰፊሑ ከብርሁልና ኣምስዮም እሞ ካብቲ ዝበርሀ ድማ ኣእምሮና ኣብሪሁ ናብ ሰማይ ዘጠምት ይግበረልና። ብዘይተሳትፎ እግዚኣብሔር ኣብ ህይወትና ንሕና ንገብሮ ነገር ወይ ክንገብሮ ንኽእል ኣሎ ድዩ? ዋላ ሓንቲ የለን። ኣብ ወንጌል ዮሃንስ ምዕራፍ 15 ፍቕዲ 5 ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም። ሕጂ ክንገብር ተኾይንና፣ ከነስልጥ ተኾይንና፣ ከነስምር ተኾይንና፣ ከነድምዕ ተኾይንና ኣብ ህይወትና ወይ ኣብቲ ንሰርሖ መን ክሳተፍ ኣለዎ? እግዚኣብሔር ክሳተፍ ኣለዎ። ብዘይ ብኣይ ሓንቲ ነገር ከተስልጡ ኣይትኽእሉን ኢኹም። ብዘይ ምስታፍ እግዚኣብሔር እንተጀመርና ኣይንውድእን ኢና፣ እንተሓሰብና ኣይንፍጽምን ኢና፣ እንተጎየና ኣይንቕድምን ኢና፣ እንተሰራሕና እውን ኣይነድምዕን ኢና፣ እንተተዛረብና እውን ኣይነስምዕን ኢና። እሞ ናይ እግዚኣብሔር ምስታፍ ኣብ ህይወትና መዓልታዊ ጥራሕ ደይኮነሲ ኣብ ስጉምታዊ፣ ኣብ ሰከንድ፣ ኣብ ደቂቕ እውን ምስታፍ እግዚኣብሔር ክህሉ፣ ንእግዚኣብሔር ናብ ህይወትና እንታይ ክንገብሮ? ክንዕድሞ ማለት እዩ። ምኽንያቱ እግሪ ተላዒላ፣ እታ ሓንቲ እግሪ ተቐሚጣ፣ እታ ሓንቲ እውን ክትለዓል ከላ ናይ መን ምስታፍ ወይ ድማ ናይ መን ሓይሊ ስለ ዘሎ እዩ? ናይ እግዚኣብሔር ስለ ዘሎ እዩ። እሞ ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም። ብዘይ ተሳትፎ እግዚኣብሔር፣ ብዘይ ህልውና እግዚኣብሔር፣ ብዘይ እግዚኣብሔር ምሳና ምጉዓዙ ሓንቲ ነገር ክንገብር፣ ሓንቲ ነገር ከነስልጥ ከም ዘይንኽእል ተረዲእናን ፈሊጥናን ንእግዚኣብሔር ኣብ ህይወትና ከነሳትፎ እግዚኣብሔር ኣእምሮና ይኽፈተልና። ኩሉ እቲ ተምሃርናዮ ድማ ኣብ ልብና ኣብ ኣእምሮና ይቕረጸልና። ርሑስ በዓል መስቀል ድማ ይግበረልና። ዓይነ ልቡናና ዝበርሃሉ፣ ብመስቀሉ ኣምላኽና ነዚ ወሪዶ ዘሎ ሕማም ኣሪሕቑ ፈውሰ ምሕረቱ ድማ ዝልእኸልና በዓል መስቀል ይግበረልና። ደጊምና ስለ ኩሉ እግዚኣብሔር ምስጋና ይብጻሓዮ። ነቦና ድማ ቃለ ህይወት የስምዓልና። ኩልና ንጸሎት ሓንሳብ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ሰናይ ግብርኻ ነመስግነካ። ስለዚ መንፈሳዊ መኣዲ እዚ ነመስግነካ። ናይዚ መንፈሳዊ መኣዲ እዚ ተሳተፍቲ ክንከውን ስለ ዘፍቀድካልና፣ ሓይሊ ስለ ዝሃብካና፣ ጥዕና ስለ ዝሃብካና፣ ብህይወት ድማ ደው ስለ ዘበልካና፣ ክብርን ምስጋናን ንዓኻ ይኹን። ምስታፍና ኩሉ ድማ ንዓኻ ንኽብሪ፣ ንዓና ድማ ንድሕነት ክኸውን ድማ እስኻ ርድኣና። ኣብቲ ዝሃብካና ምድራዊ ምስታፍ ንሕና ምሳኻ፣ እስኻ ድማ ምስታፍ ምሳና እንተልዩ፣ ኣብቲ ሰማያውን ዘለኣለማውን ድማ ምስ ቅዱሳንካ ምስታፍ ክህልወና እሞ፣ ነዚ ኣብዚ ምድሪ እትህበና መዋእል ኩሉ ምስታፍና ንቕድስና፣ ንጽድቂ፣ ንንስሓ፣ ንኽብሪ ክኸውን እስኻ ርድኣና። ምስታፍና ንሓጢኣት፣ ምስታፍና ንዘይትኸብረሉ፣ ምስታፍና ድማ ንሕና ንዘይጥቀመሉ ከይከውን እግዚኣብሔር ኣምላኽና ንስኻ ርድኣና። ከምዚ ንዓና ሂብካና ዘለኻ መንፈሳዊ መኣዲ ንዘይብሎም ድማ ሃበልና። ንሕና ንሰምዕ ኣለና፣ ሰሚዕና ፈረይቲ ግበረና። ዘስምዖም ዝሰኣኑ ብዙሓት ደለዉ ድማ ዘስምዑ ኣቦታት መማህራን ድማ ሃበልና። ነዚ ብዓለምና ወሪዱ ዘሎ ቀዛፊ ሕማም ድማ እግዚኣብሔር ኣምላኽና ንስኻ ኣርሕቐልና። ኣብ ክንዲ ብዓይኒ ማዕዶ ብሓንሳብ ተኣኪብና ኣብ ቅዱስ ቦታኻ ንኣምልኾ፣ ንንስሓ፣ ንመዝሙር፣ ንቁርባን፣ ንምስጋና እንሳተፈሉን እንጋባኣሉን ግዜ ድማ የሕጽረልና። ኩሉ ብኢድካ እዩ እግዚኣብሔር ኣምላኽና። ንዓኻ ኩሉ ቀሊል እሞ ስለ ኩሉ እስኻ ክትልውጠልና ብብርሃነ መስቀልካ ዓይነ ልቦናና ኣብሪህኻ ነዚ ብዓለምና ወሪዱ ዘሎ ሕማም ድማ ከተርሕቐልና ናትካ ፍቓድ ይኹነልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ድማ ሰላም ሃበና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ሓሚሞም ዘለዉ ፈውሰልና፣ ሓዚኖም ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። በዚ ሕማም ምኽንያት ብናብራ ብስራሕ ዝተጨነቑ፣ ሓንቲ ነገር ዘይብሎም ጥርሖም ዝተረፉ ብዙሓት ኣለዉ እሞ እግዚኣብሔር ኣምላኽና ንስኻ ኣብ ህይወቶም ክትሳተፍ፣ ንስኻ ኣብቲ ዘይምህላዎም ድማ ህልው ኾንካ በረኸትካ ከተፍሰሎም፣ ዝረሓቖም ከተቕርበሎም፣ ነቲ እተወድኦም ድማ እግዚኣብሔር ኣምላኽና ክትመልኣሎም ድማ ንልምነካ ኣሎና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ድማ ባርኸልና፣ ንዓኻ ዝኾኑ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላማዊት ለይቲ ኣሕድረና። ንንኸይድ ነንዳብ ቤትና ብደሓን ብሰላም ምለሰና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ዕድዋነ ሳይሩ ገጻናት በበስምክሙ ኩኑ ፍትሐነ ወንጽሐነ ይረስየነ ኩልዋን ሰማያት እግዚኦ መሐረነ ክርስቶስ ንበል 12። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሓረኒ ክርስቶስ ንበል 12። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ደጊመ ርሑስ በዓል መስቀል ይግበረልና። ኣሜን። ኣቦና። ኣሜን። ኣሜን። ርሑስ ኣውደ ዓመት ቃለ ህይወት የሰማዓልና። ደሓን ሕደሩ። ሕደሩ፣ ርሑስ ኣውደ ዓመት። ደሓን ሕደሩ፣ ርሑስ ኣውደ ዓመት። ዓመት ኤቭሪባዲ ኣቦታትና ኩልኹም። ደሓን ሕደሩ። ደሓን ሕደሩ። ሕራይ፣ ዲያቆን እንታይ እዩ ዝብል ዘሎ? መስቀል ሎመዓልቲ ከይመስሎም እዩ ዝብል ዘሎ እሞ መስቀል ሰንበት እዩ ማለት እዩ። ኩሉ ኩሉ ኣገልግሎትና ናይ መስቀል ክኸውን እዩ። ዓቢ በዓል እዩ። እግዚኣብሔር ናይ ሽዑ ሰባት ይግበረና። ኣሜን። ኣሜን ኣቦና። ብሩኽ ቅነ። በዓል መስቀልና ብደሓነ ሰላም ከነብዕል፣ ልዕሊ ኩሉ ግን መስቀልና ክንጸውር እግዚኣብሔር ክረድኣና ቅዱስ ፍቓድ ይኹነልና። ኣሜን። ኣሜን። ቃል ህይወት የስማዕ። ኣሜን ኣሜን። ኩላና ቃል ህይወት የስማዓልና። ለዋም ለይቲ። ኣሜን። ቃል ህይወት የስማዓልና። ብሩኽ ለይቲ። ቻው። ሰላም ዲያቆን ኩኑ። ንኩልኹም። እሺ፣ ደሓን ሕደሩ።